كبر هزبي ازي توتر النسخة قبل الملكي تعويتك لولاونت هاجر كان تقوطاطر نسخة صريح كات تمرحو ديمقراطيا ومحدرة كسعت تهنس زكالس ناينقا بعدك هاجر مدرخ هاجراو خطعي مقبا أب أعد خان ببلب خان زكات مخاش جرات المفتاح يكون حباراوي عداوي سرحتك مسندا أبايتو تاتكا النات أكبكا التزاتيلو مدرخ للزبن مهنات حبراوي مفتحين لومي بقتصالي التقابا اللو بايتا نمفتار زكالسنا بزعبا ازي بأكالن بدمسن عفينو منت كبور حزبي زي كونه منت ولك علامون ولك ربحاتاتون عبر اسخا نجيسو نناب زي توكس كالون مخنياتاتو زي تفلطون وقعات نانقوته هافتخا بمحشاش اب دخنت كتنبر ولدخا تماهيرون معبيلون كيعبي ابو قعاتن اب سدتن كسنت زنبر إسياساو جل ملكي أم ملقاسو من تغتبكل نعاها نكبر هزبي هيوتكا بعلخا خمتمسلو حاردوا موتت نسعوا موتتيو مخانو بخينو مشفنن متعشاشون مخنياتاوي دانكيران سعسعيتن أصبقكا تفلطويها أبتحت زي مودادرتي زي ترخبلو چكان ملكاو جلزي أيكونن دو نتين عخا كم محادر زتودب سيبيلاوي أقباب كتسرحو كتبكع مبأتاوي سبقاوي مسالات كايو تقفيفو أبترح زبانكا التقص عزلخا إتا هاجر نسخا انكلخا بسما نمكلخا الهاجر بسما نمكلخا الهاجر هاجر كان ناسا أوصي كاخ تبكع نسلاسان 4 عمتات سلام سينكا أبو قات تنبر زلخا أبزا قزاي نبيت سبي باتسما مع كمزي آيلي كنبر زدلي كتبل هايتغير جزاوتها كابخات التمن تلون عبارات قدفنا تشافرتهم من النات عدلة رعوخات قليلكا توصنبر سلمنتاي بمنتاي مخنيات زبلو حتوتات بملعال انبختبل ايتغيني تفيو كاي كونن أنصار سبترن سبتئيتن كتقطم زي تغيل مخانكا سبتفلتي كاب قدميخا زتفتسامو سلز تمهاركاي كله قبل عليها زورد مقزفتي سيطانا وملكي كسع زبلكا فليت كايخا محرقت إبتخ إلكا مسيل كايخا لو من بقار نسخا بريسكا هاجركا أبزخف الشجر كي ودقت نتي سمتخا حريتو زيتفلقكا زلو إسياساو وجل ملكي يأكل إلكا كتبت آتسون حرات وصئن اوانوي حالي فوقا قدام نتكا نفسخا حرام وصاي نسدما بزعبا هاجراو قدايكا نس كلهم حبرة سباتكا كتراخب كتلازبن ناي بعلخا قداي بعلخا كتوسن كتبقى عن مالك ديمقراطيا ومحدرخا اتقلقللون اتربحلون نسخا كبور هزبيس لزغونكا اتقال سلون اتسرحون دما بعلخايخا ديمقراسي أبساس تعشيقو
ካብ ወፃኢ ዝለኣኸልካ ገጸ በረኸት ኣይኮነን ዲሞክራሲ ካባኻ ብኣኻ ንዓኻ እንካብ ኮነ ብቃልስኻ ተዓዊቱ ብምሁራት ደቅኻ ተነዲፉ ንዓኻ ብዘገልግል እተጽድቆ መስርሕ ምሕደራይ ኣብ ናይ ባዕልኻ ዕድል ባዕልኻ ምውሳን ካብኣተኹ ኣብዚ ዘለናሉ ተሪር ናይ ቃልሲ እዋን ተራ ቃልስታትን ተራ ተቃለስትን ምሁራትን ደቅኻ እንታይ ወይ ግደኦም እንታይ ከይኸውን ዘለዎ ዝብል ሕቶታት ተልዕል ብፍላይ እቲ ኣብ ምልዋጥካ ዓብዪ ተራ ክፃወት ዝግባእ ምሁራትን ናይ ቃልሲ ምኩራትን ዝሓቆፈ ደንበ ተቃውሞ ቀዳማይ ዕላምኡ እንታይ እዩ እንታይ ከይኸውን ዘለዎ ዝሰማምዓሉ ቀዳማይ ህዝባውን ሃገራውን ዕላማ ኣሎ ዶ እቲ ፖለቲካዊ ኤሊት ብዛዕባ ጽባሕ እትግልገለሉ ግና ሎሚ ክህነቕ ዘለዎ ዴሞክራሲያዊ ምሕደራ እንታይ ይሓስብን ይውድብን ዝብል ሕቶታት ክውስኽ ደልዲ ምእንቲ እዚ ናይ ምእንቲ እዚ ናይ ሎሚ ርእሰ ወግዕና ምእንቲ ፍትሕን ዴሞክራስን ዝቃለስ ደንበ ተቃውሞ ኣብ ባይታ ንምትግባሩ እንዶ ኣለዎ ዶ ዝብል ኣብ ባይታ ናይ ምትግባሩ እንዶ ኣለዎ ዶ ዝብል እዩ እሞ ቁመና ደንበ ተቃውሞ ከመይ ይመስል ዝብል ሕቶ ኸልዕል ሓፂር መልሰይ ፍንጡሕ እዩ ኣተሓሳስባታት ክጥርንፍ ዘይበቕዐ ፍንጡሕ እዩ ተቃውሞ ክጥርንፍ ኣይበቕዐን ጉጅለ ምልክ ከዓ ንኣተሓሳስበታት ይጭፍልቕ ነቲ ኩለ መዳያቱ ብፅንኩር ተወዲቡ ህዝብና እናዳሃፀ ዝገዝእ ስያሳዊ ምልካዊ ሓይሊ ህዝቢ ጠርኒፉ ብምውዳብ ክገጥሞስ ይትረፍ ሓባራዊ ቃልሲ ከለዓዕል ዝኽእል ኣፈናዊ ተበግሶ ክረጋግፅ ዘይበቕዐ ህንጡ ሓይሊ ኣብ ቅድሚ እዚ እናተጨፍለቐ ዝነብር ዘሎ ህዝብና እምበኣር ብኪኖ ብጉዳዩን ዝመፅእን ምውጋዕ ሓሊፉ ደንበ ተቃውሞ ዋጋ ከም ዝሰኣነ ክንርእዮን ክንቅበሎን ኣለና ተቃውሞ ደንበ ንክውንነቱ ተራእይዎን ዓጊቡሉን ጌጋታቱን ምእራም እንተተላዒሉ ጥራሕ እዩ ቁም ነገር ክሰርሕ ዝበቅዕ እቲ ቀንዲ ሽግር ኢለ ካብ ዘቐምጦም ቀዳምነታት እቲ ናይ ቃልሲ ደንበ ተቃውሞ መሪሕ ፖለቲካዊ ቃልሲ ክኸውን ዘይምብቅዑ እዩ ንሱ ድማ ሒዝዎ ካብ ዝመፀ ኣተሓሳስባታትን ኣገባብ ቃልስን ሓራ ክወፅእ ዘይምኽኣሉ እዩ ክንሳሕን ነብሱ ሓራ ከውፅእን ዘይምብቅዑ ጥራሕ ዘይኮነ ድሌት እውን ስለ ዘየርኢ ብኡ ሓለፈ ኣብ ሃገር ለውጢ ከምፅእ ዘኽእል ማሕበራዊ ይኹን ፖለቲካ ኣወዳድባ ክዕውት ኣይክኽእል ካልእ ሽግር ተቃውሞ ዴሞክራሲ ቅድሚ ምጭራሕን ምስባኽን ንዴሞክራሲ ብግቡእ ዘይምርዳእ እዩ ንሱ ድማ ነብስና ብዴሞክራሲያዊ ኣተሓሳስባ ነቂሕና
زي مبسالنا سلازخونا خا نديمقراسن فتحن بايتا خنت اطح زي مبقاسنان زي مبقعنان ديمقراسياዊ محدرا ኣብ ሃገርና ክሰፍን መንግስታዊ ምሕደራዊ ቅርፂ ጥራሕ ኣይኮነን ናይ ኩሎም ናይ ኤርትራውያን ዜጋታት ዝሐይል ተሓታትነትን ምኽባር መሰልን መትከላት ዴሞክራሲ ኣብ ተሳትፎ ህዝቢ ኤርትራ ኣኽብሮተ ሕግን ተሓታትነትን ብምምርኳስ ተግባራዊ ዝኸውን ስርዓት ዝተመርፀ መንግስቲ ብፍቃድ ወይ ከዓ ኮንሰንት ናይቲ ዝመሓደር ህዝቢ ንዕኡ ኣብ ህይወቱ ብኩለ መዳያቱ ዝምልከቱ ጉዳያት ኣብ ምውሳን ግደ ሰይ ወይ ከዓ ድምፂ ዘረጋግፅ ሓይሊ ዴሞክራሲ ስለዚ ከኣዩ እቲ ሓቀኛ ብጌጋታት ዝተሰርሐ ምሕደራ بزيغاتا ዝተሰርሐ ምሕደራ ካብ ህዝቢ ብህዝቢ ንህዝቢ ዝብል መትከል ዴሞክራሲ ዘተግብር ኣብዚ ዴሞክራሲያዊ ምሕደራታት ኢና ብዛዕባ ዝኸዳን ዝሰብካን ሃገራት ብምውድዳር ሕቶታት ክልዓል ከም ዝኽእል ይርዳእኒ ነገራ ያዕቁባይ ኮይኑኒ እናዕጠጥ ኣኹየ ፀኒሐሞ ናብቲ ቁመና ደንበ ተቃውሞ ተመሊሰ ነገረይ ናብ ምዕፃው ገፀይ ክኸይድ ነገረያ ያዕቁባይ ዝብል ምሳሌ እንታይ እዩሲ ሓደ ሰብ ኣብ ሓደ ዓዲ ነብሪ ቀቲሎ ነቲ ሰብኣይስ ሕጂ ናብ ቤተሰቡ ካሊእ ዓዲ መርድእ ሰራሕተኛ ናይ ትገዛእ መርድእ ኬድካ ንገር ተባሂሉ ማለት ሕጂ ኣብኡ ምስ በፅሐብቶም ቤተሰብ ከመይ ለኻ ከመይ ሎ ስድራና ከመይ ሎ ያዕቁባይ ኢሎም ሓቲቶሞ ማለት ኣይመለሰን ፅቡቕ ኢሉ ኖ ብሓፈሽኡ እባ ስድራ ከመይ ኣለዉ ኢሎም ሓቲቶሞ ማይ ንእግሩ ሓፂቦም እንጀራ ሂቦም ኣብ ወግዒ ክሓትዎ ጀሚሮም ማለት እዩ ንሱ እዚ ኩሉ መፅአ እንጀራ ከይበላዕኩ ጫውጫው እንድሕር ተኣትዩ ክርስሳዕ ኢሉ እዩ እቲ ኩሉ ኣብ ክንዲ ዝነግሮም ናይ ጋሻ ተቐባልነቱ ዓጢጥዎ ፀኒሑ ማለት እዩ ኢሉ ነገረ ያዕቁባይ ኢሉ እንታይ ኮይኖም ያዕቁባይ ድሓኖም እንዲሎ ናብርሃም ፊጥዎም ኢሎ የጠራጥሩ እረት ማለ ሓሙስ ተቐበሩ ኢልዎ ከምቲ ዝበሎ ናብ ኦይን ኣውያትን ምስ ኮነ ነዚኣ ወዲኡ ነጊሩ ገዝኡ ኸይዱ ማለት እዩ ሕጂ ከዓ ጠጥየን ዝፀንሐ ዝብሎ ዘለኹ እንታይ እዩ ብካሊእ መገዲ እናመፃዊ ኸይድ ኣብ ክንዲ ድቕሪ ብቐጥታ ናብቲ ተቃውሞ እንደለዎ ዶ ዝብል ምእታወይ ማለት እዩ ደንበ ተቃውሞ ዲያስፖራ ካብ በብወገኑ ኣብ ምህናፅ ዲሞክራስን ፈትሕን ዝፅሕፍን ዝጭርሕን ካብ ንጭርሓሉ ብኸመይ የተግብሮ ዘይፈልጥ ጊዜያውን ቀወምትን ጸላእቱ ከነጽር ዘይበቕዐ ሃገራውያን ተቓለስቲ ብዝወሓደ ነጥቢ ክጥርንፍ ዘይበቕዐ ካብ ህዝቢ ኣብ ቀዳማይ ዕላምኡ ከይጭምት ኣብ ዝተፈላለዩ ድሕረታት ህዝብና
زعسكر حلوف تاريخاتو جمجيمو نفسه حرا بموسى نايلومن ناي صباحن عيوتات زي سرع أب حد حد زي السمامع راح زي كونه ناتنا قوت زغصي أب تسفى كم من بار زي حلفة دم بتقاومه هزبير ترانتاي سبب انتاي كحجزو يجي سببيو نحن أخم أكل إذا دم بتقاومه هزبنا يأكل يلو كل عل كنحجزو حد خبعه كنطر نخيل دو حصورات حسنا مراخة بمسنوتات بمخفات كنلازب نبقع دو كنقابا نخيل دو بمبال جزا ككات علوم مدرخ حدك مخنياتو كل جيزي إن العلوم بحد ملك أخون بخالي زمانسو عبيتنا تبتاتيا نحن هنقبلو زلنا قل أرسكمو دينا تصدقون هزبي أبدا حجي أوان مغنياتو زي تشفلقو زلو ملكاوي قجل هم عينو وقا أين فركالون يبلو أبتي بالنا which means تتصعن بحد اللي خاص فوكسي مالتي هم عين غمان كان فرلي كارنا دحار أقللنا نريو حيلي كوانا بوتادرنت سريحو بسطاوي أكايدا زخرري وجلي معريو زت دنبة تقاومو كريرو نأسرارحو كسعر كغيل عنه نأسرارحو كسعر كغيل عنه تقال سنسوي محاورو حصر كمزلو مقبار تحابي قالسي سلززيهم العلنا كنكات علم زقبونا نتبتاتيو انتاي تلوت انا قرق نقبل نخيل نزي وان بخمي كنمل سردو نخيلي مخنات هزبنا نريو لنا تحبريتاتات نابوق بينن كسع كندين يدالون إذا بتقالاباتي مس بحريات مسار حيتاتو كعشونا يبلو رومي مستقلاي سمدودو زغن قبردو زغن كوندو نو صباح نقوخ أمس أبي سمدو قبر زحلف مس حلفة اتكند حتونا هاجرنا هزبوز وننان زنبر اللان ناس أن لؤلاويتن هاجر كوينا كتكتسل كاب السرارحة نايزي زخلو أب هزبنا دميرنا تزاريبنا هنا انتاي قبرو له نتهزبي زور الزلو كالقس انتاي كنقبل نخيل هم تريبيت كنقبر له النخل عالقباب كنقير دون نخيل انتاي تي تفي النازل لكيمستري يوتي لومي كانوا قعلوا نذر استزاء بازلخو سلازخون خمت زبلكو جزا كاتعلم مدرخ حدق إذا مدرخ نجزا كفوتيو
كم تلمود ببتراري إيتوتاتنا بمقراب نمهاري خطأ نرساسنو سنيلكم سلسة معكمني يغني الله نبعلو تي انتاي كجبر زلو زبل نابل زمسي حتو إيو جن أبزي تبصح اللهم بخمين نما عبلو أبزبل سلزي بس أحنا جانا كنجمر يوتي زرب زر تببو جانو كالس على اللخو زبل زك كالس أودا دباتات نبيني كسر حزخ اللوطي اللودو إلو حتت ملسخ آخرك كبي قبو كان قلنا نزي إني شيت كنقبرون قيل بزعبا كالوت نيجاتيفلي influence قبرو ويكا زواسو أزمتسو نهاجر النهزبل ألوتاوي وتصيت كمتو زخلو من قصقات دو الدبات كمزان نكلو منن أبين كوين كأخات مزنو زلخا والقصب ناتو ميزان كقرب يخيل والقمور والكالي ناتو كقرب يخيل تاد مع زخون جن بتوم منتي حزبنا هاجرنا قداماي علامانا اتي ديمقراطيك بروسس أبا هاجر منتي كجمر أبزخ نجمرو لنا إلكام بقاس سلزير لي تتصار النت مالت كوي ديمقراسي مكعال مالت كوي ديمقراسي بأفنا نترحنا حزبنا بحد حدود تتصار انت خاالن كون زمتص منجست خاء بخمؤنا تودبه حزبنا قدايو بعلو سرح كمتي أقدمه فايزة بالكو وسانا السخون كبدكا كانت أكبر بايتا كان نصفلو يقبانا يلا كلازي كمونا بلنا دينا خنوس كنكيد كالي متكا تقرب يخل دو ويس كستون تحاشنا بقصون تخدي نابلنا دينا بتصفى نهزبناون كم بتصفى تحجزنا زلو نابرا مغنياتو كبقت أو كنبلو يكونان بتصفى كمسدات أو كنبلو يكونان بتصفى كاب أمهدام موت زول دوزي أو كنبلو يكنخيلنا بتصفى أمو أبزي أتبز بلي كتعنا كايدنا تخيلنا ጮራናይ እንታይ ክግበር ይከኣል ከነቕርብ እንተኽኢልና ሎሚ ፅቡቕ ኣይኮነ ኣብ መፃኢ ክሳብ ንበፅሕ ክነልዕሎ ዝግባአና ርእሲ ወግዒ ባህላ ኣነ ቀኒለይ እንደገና ማለት ክስቶይ ለኽፅውዕ ሃንደበት ክኾነኒ ክኾነ ስለ ዝኽእል ነቲ ሰብ
بعلاقاتكم سيد. مرحبا مرحبا مجمريا نتي كل زقرب كلنا بتعمين مسكن زحتها تهلها قتلوا متت نسيوا متت يا مسلمي عردوا وعردوا. هو حرروا نسيوا وتبرتي أنا جن ساكن سمعني هذا ايريش هذا انجليزي تايلو مسيلوكا. Is this the way to Dublin ilwa? Tinglish Kanye, if I were you, I wouldn't start from here. Kabzem Jamorkwan, that's Afi from Hotku, Idan. A GT opposition, the Anvilala number, the opposition week አንጻ መንግስቲ ዝትከለሎ ነቲ መንግስቲ ነቲ ህዝቢ ነቲ ኩነታቱ ናፅኒዑ ድዩ ወይስ just opposition for the sake of opposition? ምክንያቱ opposition ክበሃል እንከሎ ፖሊሲ ናይ መንግስቲ ዲቤት ይገብር፣ ናይቲ ህዝቢ ወፃኢ ዲቤት ይገብር፣ እቲ ኩነታት ናይቲ ዓዲ ብኢቲ ኢኮኖሚካሊ ይኹን ስትራቴጂካሊ ናበይ ትኸይድ ኣላ። ነዚ ኩሉ ኣፅኒዕና ይኮና ንሕና ወፂና ና ንሕና እንታይ ናይነድና ከምዚ ኖስታልጃ cannot be a replacement for strategic ለውጢ ክኸውን ኣይክእልን እዩ። ምክንያቱ ብስምዒታት ብነበረ እንተዳ ክትብል ኮንካ ዋ what are you going to do? ንዝነበረ ድና ክንትክእ ንፍትን ደለና ወይስ ሓዳሽ ኤርትራ ክንሃንፅ ንፍትን ደለና? እዚ ኣብ መንጎ ካእቱ ዘሎ ዳሕራይ ክትዕናኻ ኩሉ ግዜ ድማኒ ስታይ ይሓፅሮ ኢንፎርሜሽን ይሓፅሮ ወላቶም ሓዲሞም ድመፁ ኸማ ሙሉእ ስእሊ ክቡኻ ኣይኩሉ እንታይ ዓይነት ወፅዓ እንታይ ዓይነት ፀገም እንታይ ዓይነት እዚ ናይ ክትብሎ ፀናሕካ ናይ ሚሊታሪ ይኹን ናይ ሴኪሪቲ ይኹን ቬሪየስ ወላ ናይቲ ትምህርቲ ኳሊቲ ኦፍ ዘ ስኩሊንግ ከማን እንታይ ዓይነት ትምህርቲ እዩ ሰብ ዝወስድ ዘሎ ምክንያቱ ሓንሳ ክብላ ከሎስ ኣብ ሳባ 4 ዓመት 3 ዓመት ተማሂሩ ወላ ወተበሪቲ 18 ወርሒ ተሪፎ 60 ካብ 100 ተሪፎም ይብሉ ማይጎድ ኣብ ቦርዲንግ ስኩል እንተደኣ ተቐመጥ ኮንካ 60% ንሕቲ ተሪፉ that means that boarding school deserves to be closed. It's not functioning, it's not delivering anything. ሓድሽ ትውልዲ ተካእል ትውልዲ ትፈጥር ወይ ከዓ ትምልምል የላን። እዚ እቲ ፀገምና ዘሎ ንሕና ኣብ ውሽጢ ናብ ደገ እንደለና ክንናበብ ስለዘይከኣልና ብሪጅ ክንገብር ስለዘይከኣልና we are always whistling ብዝመስለና ከምዚ ሕጂ ንብሎ ፀናሕና ብኖስታልጂያ ዶ ብገለ ዶ ንኸይድ ኣለና until unless we start to say to ourselves, you know what is the best way forward? ኢልና መጀመርያ ነብስና ክንሓትት ኣለና why we are here ወላቶም ከምዚ ኣይቶም ቅድሜና ድመፁ ኣይቶም ምስታና ድመፁ ኣይቶም ድሕርና ድመፁ ዘለውሲ ሒዞምልና ድመፁ ገፀ በረከት ወይ ከዓኒ ንሃገር ዝኸውን ንካትዓሉን ክንባልሓሉን ንኽእል መምርሒ ከንውፃሉ ንኽእል ኣይተረኽበን ኣሎ ፕላስ there's no parliament, there's nothing ጥራይ እንተዳኒ ብጎረቤት ዓዲ ብዝበልዎም ጌርና ኢና ንዛረብ ዘለና ኩሉ ግዜ ናይ ኩናት ዘይኮይኑ ናይ ሃገር ምህናፅ ኣዘራርባ ናይ ሕብረተሰብ ምህናፅ ክትዕ የብልናን ነዚ ንክንገብር ድማኒ we need to go under many bridges ኣሰራርሓና ክቕየር ኣለዎ we need to have a proper road map for debating and reconstructing a proper ዝኾነ opposition parties ክብለ thank you very much the rest I'll come back later. Okay, Said, thank you. هوتي سندي زارب زرلو نفس وكف ፖለቲካዊ ሰልፊ ጉጅለታት ኣይዶኖ ንናቶም ብፍላይቶም ፖለቲካዊ ውድባትን ሰልፍታትን ሃገራዊ ፕሮግራም
ኣለና ስለ ዝብሉ ስለ ዝህልዎም ኣብኡ ዘቕርቦ ናይ ሃገር እንታይ ክትከውን ኣለዋ ብምንታይ ክትምራሕ ኣለዋ ብብል ሮድማፕ ይህልዎም ይኸውን ግን እቲ ሕቶ ናይ ህዝቢ ሕቶ እዩ እዚ እናተሃንፀ ብሓደ ወገን እናኸደ ምክንያቱ ምሁራት ቴክኖክራት ዝሓትት ብፖለቲካዊ ጉዳይ ናይ ፖለቲካ ምሁራትን ምቁራትን ብቁጠባ ጉዳይ ናይ ቁጠባ ምሁራት ብዝተፈላለየ ናይ ኢንፍራስትራክቸር ዝምልከት ዘፅንዑ ክትምድብ ወዲብካ ክትምድብ ክትክእል እዩ እቲ ሓበራዊ ቃልሲ ምውዳብ ዝሓትት ማለት እዩ ምክንያቱ እንድሕር ሓበራዊ ቃልሲ ክትውድብ ክኢልካ ኩሉ እዚ ንብሎ ኣካላት ወላ ኩሉ ዘይኮነ እቲ ዝበዝሐ ኣብ ጉዳይ ሃገሩ ክሳተፍ ዝፀንሐን ዝደልን ክመፅእ ክዕደም እውን ኣሎ ኢንዲቪጁዋል እውን እንተኾነ ክዕደም ኣለዎ ስለዚ ናይዚ እኩብ ድምር እዩ ነዚ ዝበልካዮ ክትዓት ንድፍታት ክሰርሕ ዝኽእል ናብቲ ህዝቢ እውን እናዝወረ ኣኼባታት እናካየደ ከም ኣብ ውሽጢ ሃገር ዝኸዶ ዘሎ መንፀብረቕታ ናቱ ስለ ዝኾነ እቲ ህዝቢ ንህዝብን ንሃገርን ዘገልግል ክንደፍ ዝከኣል እሞ ክትዘራረበሉ ትኽእል ኢለ እኣምን ኣነ እዚ ኮይኑ ኩሎም ቶም ሓደ ናይ ቁጠባ ምሁር ተምፂኻዮ ኣብ ኣሜሪካ ኣብ ሓደ ዩኒቨርሲቲ ናይ ቁጠባ ፕሮፌሰር እንድሕር ኮይኑ same thing would apply ኣብ ኤርትራ ድሓር ዝምረፅ መንግስቲ ምስ ዝኽተሎ ፖሊሲ ናብ ውሽጥና ይደገም ክስርሓሉ ብዘለዎ መገዲ ተዳልዩ ኣሎ ማለት እዩ እዚ ሓቅኻ ኣፅዒቕና ብዛዕባ እዚ ክንዘራረብ ይግባእ ግን እዚ ከነዘራረበሉ ከኽእለና ክንሰርሖ ዝግባአና ባይታ ኢና ስኢና ዘለና ሕጂ ባህላ እስማዒል ሰላም ሰላም ኣነ እኳ ዶንጌ መፅአ ሓንቲ ብደስክቶፕ ካኣቱ ፈታትን ነይረ ሪአካ እንዲ ኣይሰለጠን يعني there was some kind of mishap ግን እሲ ፅበ ነይረ ያለሲ ባዕላ ኣነሲ ስቕልና ኢንትሩደርስ ኢና يعني ኣጋይሽ ኢና يعني ኣብዚ ቆምት ኣሎ يعني ንሶም ዘይባረኽዎ ሲ ኣብ ማኣዲ ምእታው شوية اتيكيت ባህላዊ etiኬት ናትና ይፈቅዶን እዩ ዝብል ኣነ يعني ግን እንተ ኣነ ከይመፅኹም ከሎ خلاص ባሪኾምን ማኣዲ በሊዖም ወዲኦም ወይ ከዓ እንተ ኣይኸውን ዘሎ ሰይድ ጥራሕ እዩ ተዛሪቡ يعني yes ወል እቲ ኣርእስቲ ፅቡቅ ንዕ ኢኻ መፅያነ يعني ማለት እዚ ደንበ ተቃውሞ እዚ እንዶዶ ኣለዎ እዩ ዝብል መስለኒ يعني ቤዚክ ናውቲ ቤዚክ ኢምፖርታንት ስትራቴጂክ ኩሉ ዝሓዘ ኣብ ዝኾነ ቦታ ኤርትራውያን ዝሓትዎ ዘለዉ ሕቶ እዩ يعني ትማል ምሸት ኣብዚ ሪኦ ኣለኹ ምሳና ዝምስዩ ዘዘሩ ነርካ መስለኒ እቲ መጨረሻ መፅኻ ነርካ ባሻይ ወኒ እንሻላ ብጥዕና ይኹን إذا تزارب إن شاء الله تعنو صبوك كله يعني وبرهانة بذلو
وعقباي كاني تشيف كاب زلو بعلو يعني حجي ذا سيم قداي خزربو له زمسي يعني معناتي تاينا هنقبر ዘለና እዚ ናይዚ ጉዳይ ናትናሲ እንታይ እያ ክንገብር ዘለዎ ዝብል ተላዒሉ ክዛረብ ኣምስዩ ተዘረበ ኣምስዩ ብዙሕ ኣገዳሲ ዝኾነ ነጥብታት እውን ክለዓል ኣምስዩ يعني ግን ኣብ መጨረሻ ናይ ኤርትራውያን ነገር እንታይ እንዳኾነ ይኸይድ ኣሎ ኣካደሚክ ይኸውን ኣሎ يعني Yes, yes. ፕራክቲካል ወይ ከዓ ኣብ ተግባራዊ ጉዳይ ክትበፅሕ ከለካ ኣብኡ ናብ ዒሸል ትምለስ يعني ናብ ዒሸል ተመለስ ከምዚ يعني ትፃወት እሞኒ ኣዴታትካ ክፅዋዕኻ እንከለዋስ ነቲ ገዛ ገዛ ሰሪሓ ነበረካ ብእግርኻ ፍንጥሕ ፍንጥሕ ኣቢልካዮ ንገዛኻ ትኸይድ يعني ኩሉኻ ገዝኡ ኣለዎ يعني እዚ ፖለቲካ ናኻ ከምኡ እዩ ኮይኑ ዘሎ መስለና ግን እዚ ኣነ ሓንቲ ኦብዘርቬሽን ኣላትኒ يعني ነዚ ናይ ኤርትራ ኤክስፒሪየንስ ከም ሃገር يعني ክንሪኦ ከለና ብሕልፊ ኣብቲ يعني ሰልፍ ዲተርሚኔሽን ናትና ኣብ ኮሽን ዘእተወሉ ግዜ ንስኹም ትውስኑ ላላ ንሕና ኢና ንውስነልኩም ዝበሃለሉ ዝነበረ ግዜ መጀመርያ ሒዙ ስጋብ ለይቲ ሎሚ ሓደ ኮንስታንት ኦብዘርቭ ይገብር ኣነ እሱ እንታይ እዩ ሓደ ቀዋሚ ነገር يعني ዘይትርፍ ዓይነት يعني ከምዚ يعني ዘይደለካይ ዕዳ ተሰኪንካዮ ትኸይድ ከምኡ ምሳኻ ይጓዓዝ እሱ ከዓ እንታይ እዩ ኣብ ነበርሲን ወይ ከዓ ርየ ይፍልጥን ሓደ ትካልሲ ጀሚሩስ ከምቲ ዘለዎ ኣብቲ ዝሓንፀፀ ዕላማሲ ክበፅሕ ኣይትረኣይን ንጀምር ሓፍ ማሕበር ፍቅሪ ሃገር ረኣይና ማሕበር ፍቅሪ ሃገር ናይ ኩሉ እዩ ነይሩ يعني ናይ ኩሉ እዩ ነይሩ ንሱ ተፈንጭሉ يعني ድሕሩ ካልኦት መፂኦም يعني ካልኦት መፂኦም ራቢጣ الإسلامية መፂኡ ወቲ ዩኒየኒስት ፓርቲ መፂኡ ፕሮግሬሲቭ ፓርቲ ዝበሃል ነገር መፂኡ ገለ ኩሉ ብምፍንጫላት ሓሊፉ يعني ራቢጣ ኣብ 2 ድያ ኣብ 3 ተመቂላ ነይራ يعني ከምኡ እናበለ ከይዱ يعني ከምኡ እናበለ ከይዱ يعني ዕድመ ሓጊዙ ወስለኒ ብዘይካ ሓረካ እውን ኣብቲ መጨረሻ ፋሕፋሕ ኢሎም እዮም يعني ከምቲ ዘለዎ ኣይቆፀሉን يعني ኣይቆፀሉን ግን ፋሕፋሕ ኢሎም ግን እቲ ራምፕ ተሪፉ يعني ስጋብ 1972 ኣብዞም 3 ሸነኻት ወይ ከዓ 2 ሸነኻት ናይ ሰልፊ ነፃነትን ተጋድሎ ሓረ ኤርትራ ህዝባዊ ሓይልታት يعني ሰድሑ ዒላ يعني ሰድሑ ዒላን ገለን ኣብኡ ስጋ ዝኣተው ብቲ መራሒኦም ብስዉ ነፍሲሄር መሓመድ ሰዒድ ናወድ ካልኦት ፋሕፋሕ ኢሉ እየ ኣብ ጀብሃ መፂና ኣብ ጀብሃ ከዓኒ ደሴም ሲኝ ምፍንጨላት ትረአያ ኣብ ቁዋት ኸይድና ኣብ ቁዋትን ከምኡ ዓይነት ነይሩ يعني ኣብ ሰልፈ ነፃነት ሪና ኣብ ሰልፈ ነፃነት እውን ወላ ብሊኩዴሽን መገለ ይኾን ወንበሪ يعني ዓዲ ምስ ኣተወ ኣብ ምፍንጫላት በፂኡ ኣትዩ يعني ዓዲ ምስ ኣተወ يعني ፓርቲ ምስ ኮነ ዓዲ ምስ ኮነ ኣብ ምፍንጫላት ኣትዩ يعني ስለዚ this is very strange يعني ስለምንታይ እዩ ከምኡ ዝኸውን ዘሎ ዝብል ሕቶሲ يعني ሓደ ወይ ማስተርስ ወይ ከዓ PhD ከፅንዕ ዝደለየ ኣምቢሽን ዘለዎ ብረይነት ፅቡቕ ዝኾነ ኣርእስቲ እያ ፅቡቕ ዝኾነ ኣርእስቲ ቨሪ ቪርጅን ብዙሕ ከማኒ ሓበሬታ ክረኽበሉ ዝኽእል يعني ኣምር ምኾነ ነይሩ ባህላ እያ ስለዚ እሱ ከዓ ሕጂ በጋ እቲ ውድባት ዋላ እንድሕሪ እቲ 91 يعني ዘይተረፈ ውድባት እውን ኩሉ ውድብ ወይ ከዓ ኩሉ ትካል ወይ ኩሉ ብሙቭመንት ይኹን እንታይ ዝብሎ ብሲቪክ ሶሳይቲ ሳቢል ይኹን ገለሲ ኣብ ኩሉ ከምታ መጀመርያ ነብሱ ዘጠመቃ ከምኣ ክቅፅል ኣይክእልን ዘሎ ረኣዮም እቶም ሲቪክ ሶሳይቲስ ከመይ ከይዶም እንታይ ኮይኑ መፃርቶም يأكل كمان same thing
تي ودباتي صورة بايتو دحرو قلي كله كنا خلنا خير يعني ولا ون بارتي مسكون عملت اي بي دي بي كل تقدي سلسة تقدي تفناش له يعني يا تفناش حجي خاني ولا زي بريجين نحمد خاني زي نايز حدا كله زي كله زي هو هاي أطول يعني يعني زي حجينا أول صهيد قالوا لك تبقى قدي يعني يأكل زهور ما قدي خير قالوا يعني زي فناش قالوا يعني حدا أديس أبا استخلي حدا بأمريكا استخلي حدا أب جرمن استخلي أب جرمن كل توينجي زولو يعني أب إسرائيل زولو زرعون غير يلنا أكيد خمسة جمهوروسي يخدي يلون يعني Hijaga, this issue it is here that you have to search the زول يعني اندو زي مهلاو وكأني يحطو طرح زخون زولو ملسي كهب زي كيل زولو بوليتيكاوي ترنابيتات إيرتراسي يعني سيبي تاريخو حيث سينو ويحي جزيز مصرسي سلمنتايو سلادي أبزيا نزيا نحن عافتش كامل سخط ركب كيلكا probably breakthrough كان يعني ስለዚህ او conclusion በጽሐ ገለ በጽሐ ምክንያታት ገለታት መስራኻዮ يعني ትማረሉም ሆነ ዳሕራ አይተደግሞ ስለዚህ ምናልባት እዚ ሓድሽ ጠርናፈ ትገብሮ ዘለኻሲ ኣብቲ ኣሚቱ ዝተበገሰሉ ዕላማ ናብኡ በፅሑ ጓዓዝ ይኽእል ይኸውን ዝብል ግምት ኣለኒ يعني ስለዚህ እቲ በተለይ ሰካፊ ዝኸውን ዘሎ ምዃኑ ጀነሬሽንስ ክኸይድ يعني ጀነሬሽንስ يعني يعني ካብቲ ኣነ ጀመርኩሉ ነጥብስ ካብ ሕጂ ክንደይ ጀነሬሽንስ ይኸይድ يعني ስለዚ foreseeable future እዚ መልሲ ዝርከቦ ኣይመስለኒ ሕጂ በጋ ትማል መሸት እዚ እንታይ ዝብል ተላዒሉ ኣብዚ ዘለኹም ምስላይ ምሳና ዘምሰኹም ዶክተር ቴድሮስ ቶማስ يعني ሓደ ኮመንት ገይሩ يا ተዛሪቡ يعني ተዛሪቡ ሕጂ በጋ እቲ ዝሃቦ ነጥቢ ኣነ ዝሰማዓሉ እየ ካብ ቀደም እውን ዝብለ እየ ሽዑ ምሸት እውን እዘ ዋላ ምን ኣብ ዲቴል ኣይኣተኹን እምበር ወሳ ኣቢሉ እየ ነይረ ሕጂ ኣብ ምንታይ እቲ ዝተባህለ ነገር يعني እቲ ኣብነት ክልተ ነገር እዩ ዘሎ እቲ መስርሕ يعني መስርሕ ፖለቲካዊ መስርሕ there are two parallel issues يعني حتى ሓደ ነቲ ሓደ ከፀሉ ዝኽእል يعني ሓደ يعني እቲ ሃገር ኣቂሙ ዘሎ ብዙሕነት እዩ يعني ሰብርኪ ንብሎም يعني በሃገር ደረጃ ሰብርኪ ነቲ ሃገር ዝኾኖም ታሪክ ሲ ብሓንሳብ እዚ ካብትን ቆራሪፁ ብሓንሳብ ኣብዚያ ዓድኹም ኣብዚያ ኹም ክትቅመጡ ኣብዚያ ኹም ክትወለዱ ኣብዚያ ኹም ክትመቱ ዝተባሃሉ ሸነኻት ማለት እቲ ሰብርኪ ማለት ኣብቲ ኔሽን يعني ሕጂ the first is nation formation يعني nation formation ስለዚህ እዚ ናቱ ፕሮሰስ ኣለዎ يعني እዚ ፕሮሰስ እዚ ብሰላምኒ ኣብ ቅሳነትኒ ኣብ ስታቢሊቲን ጥራሓ ከተረጋግፁ ትኽእል يعني ምክንያቱ ናይ ዘተኒ ናይ ብህድኣት እቲ እታ ሃገር ኣብ ልዕሊ መሬት እንታይ ኣለዋ ትሕቲ መሬት እንታይ ኣለዋ ከመይ ከተሓደር ገለታት ዝብል ኢሹስ يعني ናይ ህንፃ መሸሰ ዓንዲ በየን መፀ يعني ኩረት ክንደይ የድሊ ክንደይ ከፅቡ የድሊ ክንደይ ከገለ እዚ ኩሉ ስለ ዝኾነ يعني እዚ ኩሉ ናይ እዚ ኩሉ ምእካብ ስለ ዝኾነ ነታ ገዛ ክሰርሓ يعني ህውከት ኣየድልየካን እያ you don't need turmoil you don't need stability የድልየካ እያ stability ንኽትረክብ ከዓኒ በጋ ሕጂ እቲ ሓደ ከዓኒ እንታይ ፖለቲካዊ ብዙሕነት ዝበሃል ነገር ኣሎ يعني which is by nature it is a right you can't deny right كم right እንድሕር ኮይኑ كم right ኮይኑ any group of people could come together بحساب ክመፁ ክእሉ ሓሳባቶም እንተኣሽሙ ገይሮም ኣመራዒዮም ኮንሶሊዴት ገይሮም ሓደ ፕሮግራም ፅሒፎም ዝኸዱ يعني መሰል ኣለዎም ስለዚ እዚ ሓደ ሽና እዚ ብዙሕነት ዘሎ يعني ሕጂ በጋ እንታይ ኮይኑ ዘሎ ንሕና እዚ ታሽቡ ኣብዚ ግዜ
ኣብዚ ግዜ ቱርሞይል ግዜ ዘይቅሳነት يعني زي برتا قالسي وقدمو ዝነበረ ስጋብ 62 ስጋብ ዝነበረ يعني ነቲ ኔሽን ኢንፎርሜሽን ዝበሃል ነገር ዝህብ ኩነታት ኣይነበረን يعني እንተ ነይሩ እዚ ብዘይ ተንሓፃር ግዜ ነይራ يعني زي ሓንቲ ምርጫን ክልተ ምርጫ በቲ ናይ ህዝባዊ እንታይ ዲሞክራሲ ሲበት ሽዕ ዝነበረ ሚዛን ክትሪኦን ከለካ it was good يعني at least constitution ሲ يعني بإرتراوي ባህሊ ዝወለደ ይኹንስ ካብ ካልእ ባህልታት ወይ ካብ ካልእ ባክግራውንድ ሲ ይሰርሕ ተባሂሉ መፅሲ ዝተዋህበ ግን ካልእ ህዝቢ ተቀቢልዎ يعني ወክልተ ምርጫ ድዩ ሰለስተ ምርጫ አካሂዱ ስለዚ እዚ በጋ ቅሳነት ረኺቡ ንሓፂር ግዜ ኩማጎ ጀሚሩ ብዛዕባ ቋንቋ ክዛረብ ጀሚሩ ብዛዕባ ገለ ክዛመሩ that was interrupted يعني ድሂሩ ኣብ ክራይሲስ እዩ ኣትዩ يعني ኣብዚ ክራይሲስ በጋ እቲ ኔሽን ኢንፎርሜሽን ዝበሃል ነገር يعني ንኽእቶ ዕድል ኣይነበረን ካልእ ፕራዮሪቲስ ነይሩ እታ ሃገር ንገዛ ረሳሲ ኣብ ቻሌንጅ ስለ ዝኣትወት ነቲ ቻሌንጅ እዚ ናይ ምግጣም ጉዕዞ እዩ ነይሩ ሕጂ ዘይሩ በጋ እዚ መስርሕ እዚ ተወዲዩ እዚ ታሪካዊ መስርሕ እዚ ተወዲዩ ማስ ተወዲዩ 1991 ተወዲዩ ሕጂ እዛ መልሽሙ ዘምፃኣ ዶክተር ቶማስ ዘምፃኣ ነገር በጋ ናብቲ ቅሳነት ተረኺቡሲ ናብቲ ኔሽን ቢልዲንግ ስቴት ፎርሜሽን ኣቢሉ ስቴት ፎርሜሽን ኮንሱሜትድ ኮይኑ ኩሉ ነገር ቅድምኡ ዝነበረ ሕማቕ ነገራት ድዩ ፅቡቕ ነገራት ድዩ ብህድኣትን በቲ ኣገባብን ብሲቪላይዝድ ወይ ብስልጡን ኣገባቢ ተወጊኑስ እንተ ሪኮንሲሌሽን ክኸውን ዘሎ ሪኮንሳይልድ ኮይኑ ድዩ እንተ ገለ ዝኩሉ ሜካኒዝም ተፈጢሩሉ يعني ተመሚዩን ገለን እሞ ኩሉ ስለ ዝተወደአ يعني ሓደ ታሪካዊ መስርሕ ወይ ከዓ ታሪካዊ ጉዕዞ ምዕለቢ ይግበረሉ ክሎዥር ይግበረሉ that is the term he used يعني closure كان نسوزم صوي كونن يعني كله كأبي بزي خمسة عينة experience ما خدوا حزبتات زجبروا نجارية انت ما عليه شيء زباقة أتي تاريخ أتي زحلفة تاريخ experience أكندي تتلتلو سنيهو خمسي كل ور عينة كوينو أبز صحابنا أبز فلالني كل السنة كنت زخيد يعني مثلا انتو قالوا تاريخ يخون يعني كابونين يوم اكاديميك يخون يعني اب كلاس روم سابي قال يزربون بري اب تحد اب ناي بوليتيكاوي ملكات حسكاسي ايزربولون يعني كزربولو يقولون يعني that is what closure is يعني closure is لقى اتي closure at least ستعات اتي instability يعني instability impose غير زنبر ويكاني تعرفوا خوينو زنبر يعني توديو يعني ريفرندم تجيرو 1993 ريفرندم تجيرو يعني حج بقى انتايوتي شجر كوينو ذو كلوجر استبح له نجر عبنت كل ثلاثة أربعة زنبالات نيرو نبر أنا جبهاني شعبيان قالت قالوا يبان يعني رسم تغيرو متخاص غيرو قتل تغيرو غلط تغيرو هوت وور خيرو يعني هوت وور يتو خوينم بري تي نعوس عبين زخونه نغرات ايتو ودير يعني سيمبل هنا بلاتنت زخونه يعني smoldering fire under ذي خمس حموش سموني يدقل كيا تخيل تحوي مشيت متي خامتاني ناب قرويت كنت تخيل زي ما كان قصن حكا مستشفناها يعني حاولنا اقول يعني هتتأثين يعني تدبيلا كم يزخيد يعني that is what cold war is يعني سلازي بخوما أقبا من خيدي تغير يعني حزباوي جنبار أبزيا زي بتريد their word يعني زي بتريد زي word تدخل زبلوز نورو تدخل زبالعوز نورو حتى ب conference غيرهم يعني 1994 كي ترفع يعني أبي تأشمع حسين كون خب كله يعني نزي تغبار غورو اي كارو يعني نتي نبره خونتا تاكد كلوجر زغبرولو من كلوجر نغبرولو خند زخون اباسا بيسمو يعني مالسي زغدا خمس خون غيرو اويوم اويوم يعني ب10 سنه يعني ابي 7 كباب اويوم يعني وقا اويوم يعني سلازي ازي تي بقى تي تاشمو زخون زول يعني نسسرلي جيت مالي حنتي زي مر نيرو هذا كومنت ذهب انتي من نيروسي
لأتي ناي قدم تاشوسي ناي قدم اكسبيرينس ناي قدم جلسي يعني بنساش ويز سؤال كا سجير كايوسي يعني بعرقي تقارينا قليل كاسي سجرا كيلينيو زي بولو كومنت زغورو نيرو from that perspective see maybe this is right again زي تردو كلوجر خبال كله ويكاني حدا كاب حدا تاريخاو مدرخ ناب كالا اي مدرخاو دورخ مقعينتاو زخونه يعني نات كونتيتيف عينتاو زخونه مدرخ تأتو انتو خينكا انتا يزخون اتيزا بأسكاز نبر انتا يخون فلا يعني يخيد يغسل اكاديميك يخون يعني نختقاچو سي مخنيات يكونني مالتي تي كلوجرز بارزو لا تعسي خب انت عارف تعسي يعني معروفات رخبر اللومة اوكي تعرف رحيب كانوا اللغات عشان اذا خاني ولا بيحرب تسوى اقبا كمان يصير عملت كل تسبات تقاتلهم سي وقالت وي بقار غيرهم يعرقوا وي قال يقولوا بمرحة غيرهم يعرقوا قال دهرو زارب يلن يعني زارب يلن مالتي تمزمتهم تمزمتهم يذكروا انه تزموت سما ግን كم مغنيات هيقبرون مثلا كباصوا مستهم تعاريقهم زلوا يعني they don't يعني that is exactly the analogy زي يعني it works in that sense in my opinion يعني بخم يخسر زلوا يعني ስለዚህ እዚ እንዶ ዝኽል ዘሎ ዛዕባ ባጋ يعني እዚ ኤርትራ ፖለቲካ ኣብ ውሽጢ ሃሎ ኣብቲ ውሽጢ ዘሎ ብዕፋንን ብገለን ዋላ እቲ ስሞልደሪንግ ፋየር ኣንደር ዘ ኣሽ ኣንደር ኣብ ትሕቲ ረመፅ እንከሎ يعني كنترول ስለዝኾነ ምናልባት ኣብኡ ሽግር ይገብር የለን ኣብዚ ደገ ላኪን ነፃነት ስለዘሎ ገለ ስለዘሎ ነብሱ ይገልጻል يعني ይጋጨሎ كأنك يعني بتي تاجبسي አይተረበኒ ኮሚታት ይኸይዳሉ يعني ولا ببرታ ولا ميدان إيران تخون سي ኣብዚ 30 ዓመት ክንደይ ግዜ ሲቪል ክላሽ መሃሎ يعني مليو مهلو يعني أشحات مهلو نيرو يعني مهلو نيرو يعني اجي بقى السوتات يو انا بناتي الرايا ان ميحلكم اللغه مثلني sorry ስለዚህ I think I am provoking these people يعني ብርሃነ ነይሩ እንዲሁ ብርሃነ ረዳ ነይሩ አቁባይ ነይሩ ጋሻውን ይሰምዕ ነይሩ ይተዛረበን ሰይድ ነይሩ መስለኒ ወገለ ነይሩ ስለዚህ let's try to throw some few things on this point يعني at least يعني معناته يلاقى بمستي أرستي نجابة وريد مزلو نمسي مسو يخيدي يعني سلامتاي دنجر سخون زلو سلامتاي إنا خم خوينا ذلنا تبع مبالينهم يعني سلامتاي بدنجر زلنا زبانسي it is a matter of semantics يعني حدا يتي أرستي بالاي thank you مرزرو thank you أبو إسماعيل thank you بشاي مرحبا مجمرة خلينا كذا كلكم thank you very much نتتهبوا لهم استواصوا مطعمي مسجد قل قدمنا أنا قبل ذلك خيد إسماعيل حوي كحتى زل انتايو تمال سمعي خم زبل كاي بمولو سمعي خم جمر تقطع مودأتها عنتو يقدم مساك هذا أخوي نمبر ብዙሓት እስታት ክኸይድ ስለ ዝነበረ ማለሲ ሓንሳ ናብ ናይ ሽውኣት ኸይድ ሓንሳ ኣብ ናይ ብርጌድ ንሓመዱ ኸይድ ሓንሳ ኣብ ናይ ፅምዶ ኸይድ ሓንሳ ኣብ ናይ እንታይ ክንገብር ኣለና ኸይድ ሓንሳ ኣብ ኣርቲክልስ ኸይድ ሓንሳ እዚ ክበሃል ዘይከኣል እዩ ነይሩ ፎካስ ዳ ኣይነበረን ሕጂ ፀሚቕካ ክትወስዶ ትኽእል ነገር ከማን ብዙሕ ኣይነበረን ብፍላይ ብዛዕባ ናይ ዶክተር ቶማስ ዝበልካዮ እንተኮይኑ ከዓኒ እስኻ ዘይበልካዮ ቅድሚ ሕጂ እስኻን ከማኻ ዝኣመሰሉን ዘይብሎ ቅድሚ ሕጂ ዝበላ ኣይመስለንን ክሎጀር ክግበሮ ነይርዎ ዝበሃል ዘረባ ድሕሪ 91 ክሎጀር ክህልዎ ኣይክእልን እዩ ምክንያቱ ሓንቲ ቃል ነይራ ዝበልካያ መወዳእታ أغميت على خمان كذا ولا إلى على قدامه ندحرت سبلا أغميت كاوش very important زغنت كل جزء خوميو ناب حاجاتنا ناب بوتاتنا خانة وانا مسيو قمت زرع خايو مالتي كله إن إحنا لما قدينا غيرنا يتعدى كلنا تمكارات ندرب يلهم لنا مالتي نتم بالحرين هذول وردات مالتي الذي أنا بهالا إنتاعيو
ከም ሓድሽ ነገር ጌርካ ምውሳድካ ኣይተረዳእንን ናይ ዶክተር ቶማስ ሓድሽ ኣይነበረን ባህላ እየ ክሎጀር ክግበረሉ ከዓ ዝከኣል ኣይኮነን ምክንያቱ ፕሮዳክት ናይቲ ዝኸይድ ዝነበረ ቅድሚኡ ዝነበረ ናይ ሜዳ ተመክሮ እዩ እቲ ዝረኸብናዮ ስርዓት ኣብ ኣስመራ ማለት እዩ ድሕሪ 91 ተፈጥረ ማለት እዩ ንሕና ምስ ዘየለና ምስ ኮንናቶም ካልኦት ብገዚፍ ዝፀልኣና ነቶም ናቱ ዝኾኑ ሽዑ ከምዚ ኢዱ ክሳይ ዝገብር እንታኻ ትብሎ ካልእ ዝብላዕ ምሳነ ኣእዳው ዝቁርጥም ከልቢ ድዩ ዋላ ገለ ዓይነት ኣእዳው ይቆርጢሙ ማለት እዩ ንዓኣቶም ሕጂ ከም መሳርሒ ተጠቂሙሎም ነቶም ኩሎም ከም መሳርሒ ተጠቂሙሎም በብሓደ ቆሽሚድዎም ደድፀገሞ ቅድም ድሕራይ ከዓ ብጅምላ ኣትይዎም ማለት እዩ ስለዚ ከምቲ ክንኮኖ ዝግባአልና ኢና ኮይና ስለዚ ደይ ስራሕናዮ ውፅኢት ታሪካዊ ውፅኢት ኣይተረኽበን ባህላ እየ which you understand it better than me ነቲ ጉዳይ እቲ ማለት እዩ ዝያዳ ተመክሮ ናይ ቃልሲ ቅድሪ ካባይ ንላዕሊ ስለዘለካ ማለት እዩ ናብኡ ኣብቲ ዝነበረ ዝሓለፍናዮ ታሪክ ስለዚ እቲ ዝበልካዮ ሆት ወር ናብ ኮልድ ወር ተቀይሩ ዝበልካዮ ልክዕ እዩ ናብ ረመፅ ተደጊሉ ፀኒሑ ቀፂሉ ስለዚ ኣይዓረፈን ክሎጀር ክግበረሉ ይክእል ስለዚ ዶክተር ቶማስ ዝበሎ ናትን ኒው ልክዕቲ ንፈልጦ እዩ ተዛሪቡ ማለት እዩ እሞ ነዚኣ ከመይ ክትርዳእ ኢኻ ብሕፅር ዝበለ መንገዲ ብድሕሪኡ ኣነ ናተይ ሓሳባት ክኣትዮ እየ ማለት እዩ የቀኒየለይ Thank you, Bashai. By the way, I'm Oh, glad to Mom. see, Okay. Smile, I'm glad to see it, your face, your healthy face. كل ጊዜ ብድሕሪ መጋረጃ እናኾንካ ሎሚ ግን ከመይ ገይረ ኢኻ መን ከመይ ገይረ ኢኻ ተንኪፈያ እምበር ኣነ ካብቶም ኣብ ዜናኒ ኣብ መሪሕነትን ኣብ ገለን ክመፅእ ዘይፈትው ዝነበረ ካድሪ እየ لا ጽቡቕ ድሕሪ ሕጂ ኸቢድ ይበል ኣነ እዚ ኩሎም እዞም ምሳይ ዘቃለሱ ዝነበሩ ይፈልጡ እዮም ኣብዚ ኣነ the only one who refused to join the LP يعني in spite of the fact that ታብትር ብዳን ኮለና ኣብቲ ካድርሱ ገለ ዝበሃል ነገር ኮለሲ ኣብኡ ጀማሚሮምና ነይሮም እዮም ክጅንዱና يعني ዝኾነ ኮይኑ ግን I appreciate ባሻይ I'm glad يعني ናይ ጥዕና ጉዳይ እዩ ገለ ክትብል ምስ ሰማዕኹ ሓደ መዓልቲ ሰሚዕካ ነይረ ማስዩ ኣይዝክሮን እየ ስለዚ ዝስቕ ምባልካ ምስ ረኣኹሲ I was a little bit concerned يعني I'm glad يعني you are okay يعني تزبلك حقي يعني أنا وأنت معلومين كوني أبتي كم فوت نوت هبقى متاعي يعني أنا سي عن توي ديتيل سي زي أتوقع بري أنا ونكم يزبل نيري إلي يعني أبتي كلمي نبتي دكتور توماس بقول دكتور توماس بس بيرسونال هاي فلتون يعني ግን I meet him in سينتنا يعني he's available there يعني ማለት ሲት አሁን ነሐናጥጦ ጉዳይ ህልብ በዚህ ቋንቋና እንግሊዝኛ ገለ ነሐናጥጥ ኢና ገለ ታሽ መጽሆል ነው ስለዚህ I think we engage one another يعني ኣብቲ ሲኒት يعني ከምትዝ በልካዮ እዚ ጉዳይ እዚ ምሳና ሒዝናይት መጻና ይሐድሽ አይሆነን ተባና ኣነ ኣብቲ ኢሹስ አንተወይ ብሪፍሊ ጻቅሶ ዝነበርኩ ኢሹስ يعني خابو حيزو زخونه يكون غريتات غلطات سي ابي مفتاح مسبصح مسغلسي يخيد يعني معصوي يغبرلون يعني غدبا يغبرلون يعني هم يزقصل يعني it is true you are right you are perfectly right that يعني 19 what is the difference entire difference موغيرو 1991 سي انتي تاش مغيرو مبالغا that is true so حقي مخنياتو انتوني لنيري يعني حدا الشنخ نايتي تاش مسي خمتي كلوجر نخير كبو نايتي كلوجر زي مركاب قداي ابتقمو بوليتيكاوي تقمو سل زقصرو ايدلين يعني ذات زواي يعني سي نصوصي حلافنه توسيدو سي كم نفسو خاني كم بروفيشنال ويكا يعني جزياوي بمنغستي نابلن كلسي سلمنتاي 20 تاش مخيل سب اكيبوسي أما خلاص مراس أواجي أوج يعني سلذا understand يعني بخمنتاي تلعيلك خموتو لكم ذلك
Basha, and well, that is true. That's our plight. That is the ordeal we are suffering from, man. نسيتي نسقي له زلنا قداي سي نسيو يعني it is true يعني زي زرع أنا خمي قرنا أنا خنحفظ تبي خميتي تزرع ربخاني يعني كما يركاسي يعني فروتا يعني بلديا ولا أورنج زي كسكس كايا زي تقل كاياسي كما يركا فرياسي تاش متجورا ويكاسرنا زي خاسي كما يركا بزع عوديني بزع قفون تزارب يعني قينا قمرتها حرسكا ولا أي كسكسكا ولا يصحاكا ولا أي تاجمي قبر كان يعني لازم it is true that's the failure يعني it is failure يرد أنا بزي انت شمو يعني it is إداي it is national debt يعني عداية يعني ما نسيت حرز كله experience ده حرز كله واقع وده كله جيجننت ده كله يعني سقابي مستوم انتايز بلوم Ethiopian particularism ديو ولا انتايز بها يعني وامريكان انتايز ديو ولا جلز بها بهم درجة كمان نحبني sometimes يعني we are so chauvinistic نغون موني الرتراويان كخمس يوم يعني الرتراويان كوني بإيدهم بصفرنا بحملن بصفرنا قايو قالي يبهالو قايو يعني يبهالي يعني زكوني very dangerous populistic زخونة وناشوناليستيك زخونة أنا وخوان زخونة بهالاتاتي يعني طبعا يا سقابو إنه كون بس هنا يعني سلازي يعني دحرز كله قعزوز كله تاشبز كله تاشبسي إذا عدادسي مهلاو أبشخمنا مهلاو فريد ناسي سقاب حجي زي زرعنا يموني يعني زي زرعنا فرن ركبي لنا حجي خاني كون هين خونسي نعو السمامة نعو أتلسي نتيجة خلال الناس نبرس وخوف الناس معلبي نقبروا له خلوا لا كأننا يعني حجي انت عايز قبروا له حجان تفتفل عليه الجوابات بفوتشوا الجوابات فتنتات يزكايزوا له تراير اند ايرور يعني زي بعربية انت يقولوا اجتهاد يقولوا يعني ديليجنس يعني بانجليزية ديليجنس يبقى somebody بعلنوا نفسه كونسالت غيره تمراميرو غير منتات غيره بزي حيز غيره انت هرو ملحسن انت عشونا لو مستعاركم مستي هذا نجار يجمر يعني هذا مس حدا يجمر يعني حجي لابنت اسماعيليني باشاين زي اتي بروبلم حدا ينعقوم يعني تحت بروبلم بس بروبلم ذا سيم ثينج اجين ذا ابروش ابو اين سامع يعني انا زي حدا بزي وهو نزلوا بزي تاشي زي ما تكاتا يقول زي لا اذا زي زبلت حدا هم ولا حدا هلو حدا يلا يعني ابزي اسي شمنت سبب لك هاتي شمنت اجتهادات ويكا شمنت يعني ديليجنت يعني برودكت اوف ديليجنس كله انه يخيل يعني ናይ ሓርኮት ኮታቲ ውጥን ክህልወና ይኽእል يعني ግን ዘሎ እንታይ እዩ يعني why can't we converge يعني ኣብ ሓደ ቦታ converge ክንገብር ዘልና ከነሲ እቲ ስሩ መሰረቱሲ እቲ ኔሽን ፎርሜሽን ክገብር ዘሎ ጉዳይ ስለ ዘይተፈትሐ ድዩ ጉዳይ ናይ አይደንቲቲስ ጉዳይ ናይ ገለ ጉዳይ ኣብዛት ትበሃል ዘላ ድሕሪ 99 ነሲ ኣነ ኣበ ዘሎ ክኸውን እንታይ ይኸታሽ እሱድዩ ولا انتهى يعني تي تايم زغورو زل انتهى تي زي سامع زل يعني فلذي ابو is a very strategic زخونه انت شو قلت it did يعني super alertness و super consciousness super نقحت و strategic thinking مهاني veteran الزخونه يعني selfless زخونه الصبات يعني ابو committed كونز دليو خالي ولا حنت تقم زي يقولهم سبات كابتي كسمعن كزاربني كسمعن زخيل شنخنا حبرتسب اي يعني تي ماس نايتي حبرتسب عدا يقولون يعني اي مرح كانن وي كاتاجمو يغبر كانن وا حلف حلفك انت اولك يعني انت دقناني نبرتناني قالتاني خيترف فحب لكم مو قالتات كنت مرحنا لنا خمس غيرنا كون قال يخصك يعني لازم تخصص زلو مني يعني حاجه حارس باي ابتي تግራይ بتاعتاي كزارو سمع يوم ابتي اوديو كزارو سمع يوم سي با إلى مسي
كده يعني مقبي إلكمنا مقبي هبناكم ጫማ إلكمنا ጫማ هبناكم كدان إلكمنا كدان هبناكم يعني حبريتها إلكمنا حبريتنا وين هبناكم أما جرش حدقهم هبنا إلكمنا دقنا هبناكم يعني أزهون غيرنا لكم من كل ناس أنت أمتى هم وشيتكمنا إلهم يزاربون يروم حدا ما قل سواء أبتقرا يعني بدعاتي هو حاتيهم يزاربون يروم يعني سلازي أتي جنرال بابليك عدا يقولون يعني تتبع زبل زلو أتي نعمنتي أبكندو يزارب الله أبكندو ناتو سبوكس ماني ناتو تزاربا ناتو قلق أبا ناتو وكالي ناتو تاشم حزبي صويعكم الله حزبي خونكم كأني للدحري مصو زبل زلون نفسيتي تاشم زخون تأليت يعني نعمل بودوات درجة أنتوين كامر حين ذاتنا يعني ودواتني قدرتاتهم مالتها يعني بانقصاصات تقولون كم يعني تقولون كم يعني سلازي باشا I incur with your thoughts but أتعسى سبخاني أرى the guy didn't bring anything new the bahal نبريو خوينو كن كاني ولا يعني أنا خبال أنت زي كوينسي قال زي فتنون قال زي فتنون وكاني زي سرت أنا قران زي مخانوني يعني كاب زربا عدزوا على القداي اي نبر مبالكا انا سامع الراجل كوركت يعني هو دير له ثانك يو اسماعيل كتل باشاي اوكي ثانك يو اسماعيل بدوب دبوب في اندوم هلاون ديم هلاون نتارشتي اندينا خنبل نت اندوم هلاونا زي مهلاونا الحج خنمزنو خلنا I think بتي objective situation نايك ادم تراي ديكونس بزي حج عالم بس حتى زلا درجة تمتعت عرضا زلنا يمسلنا أنا كاو نقلنا الماتي ناي كالسي كيمستري كنفلط يكالنا مالسي ناي كالسي بيتسبناتنا ወይ በዚ ሕጂ ዝዛረብዎ ዘለዉ ፅምዶ ዝበሃል ኣዘራርባ መን ምስ መን እዩ ፅምዶ ክገብር ዘለዎ እቲ ኬሚስትሪ ንሱ እዩ ናይ ቃልሲ ኬሚስትሪ ኢን ዲስ ሞደርን ወርልድ እዚ ሕጂ እወ ንብል ኢና ሎካሊ ክንመዝን ኣለና ናይ ዓድና ሪጅናል ክንመዝን ኣለና ኮንቲኔንታል ክንመዝን ኣለና ወርልድ ዋይድ ከዓኒ ግሎባሊ ክንመዝን ኣለና ንብል ኢና እንድሕር እዚ ንብል ኮይንና ነቲ ኬሚስትሪ ነዚ ናይ ዓለም ኩነታት ዘለዎ ሕጂ ምስመን ኮይንና ኢና ክንገጥሞ ንኽእል ክንፈልጥ ኣለና ናትና ኩነታት እንድሕር ርኢና ሕጂ ወላቶም ዝለዓለ ሓደ ግዜ ብደረጃ ኣካዳምያ ንወዲ ሰብ ላዕሊ ትሸቕሎ እንዲኻ ግን ከዓ ብትሕዝቶ ናይ ታሪክን ኣገባብ ኣቃላልሳን እንድሕር ርኢኻ ድማኒ ሳብ ስታንዳርድ ኮይኑ ትረኽቦ ማለት እዩ ኣይተዓግበሉን ኩሎም ምሁራት ዋላ ሕጂ ቶም ኣለዉ ዝበሃሉ ዘለውና ኣካላት እንተንእክቦም ነናቶም ሳብጀክት ማተር ገሊፆም እዮም ዝኸዱ እምበር ናይ ሓባር ሓደ ከዋፅእ ዝኽእል ኣገባብ ቃልሲ ተሰማሚዖም ከይዶም ኣይፈልጡን እዮም ፎር ኤግዛምፕል ናይ ዝሓለፈ ኣብ ዋሽንግተን ተገበረ ርኢኹሞ ኢኹም በብመንገዶም ነናቶም ሞያታት እዮም ገሊፆም ከይዶም እምበር ነዚ ዘለና ሽግራት መዳያይቦ ክፈጥሩሉ ኣይከኣሉን ወላ ሒደት ኮይኖም ነናሓድሕዶም ኮይኖም እውን እየ ማለት ሕጂ ንሕና ከምዚ እቲ ካልእ ዘይተሳተፈው ከምዘይኮነ ፀገሞም ንሳቶም ንባዕሎም እውን ፀገም ከም ዘለዎም እዩ ዝሕብረካ ማለት እዩ እዚ ከይዱ እንታይ እዩ ዝነግረና እታ ዝበልክዋ ናይ ቃልሲ ኬሚስትሪ ንፈልጦ ዶ ብዘበናዊ ኣረዳድኣ ደረጃ ብዚ ሕጂ ዘለና ወላ ስቕልና ኢና ፕሮፖዛል ነምፅእ ከምዚ ንገብሮ ዘለና ሕጂ በዚኣ ተኸድካያ ትሓይሽ በዚኣ ተኸድካያ ትሓይሽ በዚኣ ተኸድካያ ትሓይሽ ትብል ግን ከዓ ደምዳም ዝኾነ ውፅኢት ከምፅእ ዘይከኣለ ማለት እዩ ካብኡ ሓሊፈ ተሪፈ ንዑ ክሕግዘና ዝኽእል ናብ ምንታይ ሃሰስ ክብል እየ ሓደ ዓለም ኣብ ወጥሪ ስለ ዘላ ሕጂ እቲ ብዩኒፖላር ዝኸይድ ዝነበረ ናብ ማልቲፖላር እናተቐየረ ይኸይድ ስለ ዘሎ ኣብ ወጥሪ ርከቡ ስለ ዘለዉ እቶም ንቁልቁል ገጾም ዝወድቁ ዘለዉ ሓይልታት ከም በዓል ኣሜሪካን ኢምፔርያሊዝም እዚ ብዘይ ንሕስያ ክንዛረብሉ ዝግባአና እዩ ግን ንሕና ገሌና ዳርጋ ንበዝሕ ከማን መናሕሰይቲ ኢና ምስኦም ከማን ጠጠው ንብል ምስኦም ከይተረፈዚ ጠጠው ንብል ነቲ
ولا عميق فلتت ديبلنا خلنا نقاومو نبرنا اب غزي قالسنا حجي نابز مس مصاناس دارغا رسعنا يا كمان نتي elementary ፖለቲካዊ ፍልጠት ዝነበረና እሞ ንህሰየሉ ዝነበርና ክርዳእና ዝኽእል ዝነበረ ካድራት ኮይና ንምህረሉ ዝነበርና ንምሃረሉ ዝነበርናን ከማን ወላ ንዕኡ ከማን ረሲዕና ሕጂ ምዞም ገበቲ ሓይልታት ምዞም መጥፋእቲ ሓይልታት ጠጠው ንብል ኣለና አንቱም ሰባት ትክክል ኣይኮነን እዚኣቶም ገበትዮም ዝብሉ ሰባት ተተረኽቡ ድማኒ ኣብ ዓዶም እንዳተቐመጡስ አንጻሮም ዝዛረቡ ዝብል ዘረባ ይመጻካ ማለት እዩ ኣብ ዓዶም ኮይኖም እኮ እዮም ቶም ሊቃውንትናቶም ንዖም ዝቃወምዎም ዘለዉ ሕጂ እንታይ ይረዳእና ማለት እዩ ነቲ ግሎባል ሲትዌሽን ክንርድኦ ኣይከኣልናን እዚ እቲ ኤርትራዊ ኣብ ግዳም ዝርከብ ዘሎ ዝገብሮ ዘሎ ማለት እዩ ስለዚ ኒው ስክራምብል ፎር ኣፍሪካ ንበሎ ወይ ከዓ ፎር ድሕራት ሃገራት ወይ ድምዕብላ ዘለዎ ሃገራት ንበሎ መፅኡ ኣሎ ማለት እዩ which means እቲ ኒዮ ኮሎኒያሊዝም ንባዕሉ ይቕፅል እዩ ዘሎ እቲ ዓንተወይ ድጉል ሓዊ ኢሉ ከማን ዝገለፆ እስማዒል እቲ ውዑይ ዝነበረ ናብ ረመፅ ዝኸይድ ዘሎ ይኸይድ ኣሎ ምስ ይቕፅል እዩ ዘሎ ማለት እዩ እዚ እዩ እቲ ንኣፍሪቃውያን ኣብ ሽግር ኣምፂዎም ዘሎ ዲስፋንክሽናል ገይርዎ ዘሎ ነቲ ትካላት ናይ ዓለም ለኻዊ ትካላት ወላ ዩኤን ይኹን ወላ ኣፍሪካን ዩኒዮን ይኹን እንዳተፀልአ ዝኸይድ ዘሎ ምክንያቱ ደይሰርሕ ልሙስ ኮይኑ ይርከብ ኣሎ ምክንያቱ ዓለም ለውጢ ትደሊ ስለ ዘላ ማለት እዩ ነዚ ናይ ዓለም ለውጢ ድማ ክንርድኦ የድልየና ንዓና እንተ ብግብሪ ከነሸንፎ እንተደይከኣልና ነቲ ቃወና ሓይልታት ብቴዎሬቲካሊ ከማን ክንዛረበሉ ብትብዓት ክንበቅዕ ኣለኒ መን ይድሃስየና ዘሎ ዓለም ኣብ ምንታይ ትርከብ ኣላ እዚ ክርዳእና ኣሎ ኦልሞስት ኦል ኢንተርናሽናል ኢንስቲትዩሽንስ unreliable ኮይኖም ኣለዉ እዚ ክብሎ ዝፀናሕኩ እቶም ኩሎም ኢንተርናሽናል ኢንስቲትዩሽንስ ከም ዩኤን ዝኣመሰሉ ኣፍሪካን ዩኒየን ዝኣመሰሉ ከም ኔቶ ዝኣመሰሉ ከም ገለ ዝኣመሰሉ ኩላቶም እዚኦም እቶም ኮታ ዝኸዱ ዘለዉ ብምሉኣቶም ብመን እዮም ተወኒኖም ዝኸዱ ዘለዉ በቲ ኤፓክ ዝበሃል እዮም ዝኸዱ ዘለዉ እቲ ኤፓክ እንታይ እዩ ዝበሃል ኣሜሪካን ኢዝራኤሊ ፓብሊክ እንታይ እዩ ሓግዝነ administration commission ገለ ዝብል እዩ ማለት እዩ ሕጂ እቲ ቁጠባዊ ሰረት ንሱ እንድቲ ሕማም ናይ ዓለም ንዕኡ ዝወነነ እንዲ ሓያል ዝኸውን ብምሉእ ክሳብ ሕጂ ኣብ ትሕቲ እስራኤል እዩ ዘሎ እስራኤል ከዓኒ ስለ ትቆፃፀሮ ንኣሜሪካ ከይተረፈ ተጓፀላላ ማለት እዩ ነዚ ኢንተርናሽናል እዚ ድማ ነቲ ኢንተርናሽናል ኢንስቲትዩሽንስ አንሪላያብል ይገብሮ ማለት እዩ ከምቲ ዝበልኩ ምክንያቱ ትርጉም ዘይብሉ ይገብሮ ማለት እዩ ምናልባት ከተዓሻሸወካ ይኽእል ማለት እዩ ገለ ሓርጭ እንዳሃበ እሱ ከማን ዝወሃብን ዘይወሃብን እንዳግበርዎ እንዳዓገትዎ ከዱ ኣለዎ ማለት እዩ ንሳቶም ማለት እዩ እዘን ኩለን ትርእይዎን ዘለኹም ሕጂ ወላ በዓል ቱርኪ ወላ በዓል ጆርዳን ወላ በዓል ግብፂ ነዚ ግፍዕታት ናይ እስራኤል ዝኸይድ ዘሎን ነዚ ሽግራት ኣብ መንጎ እስራኤልን ኢራንን ዝኸይድ ዘሎን ብኣፎም ደገፍቲ ናይቶም ውፅዓት ይመስሉ ወላ በዓል ኤርዶጋን ማለት እዩ ወላ በዓል ሲሲ ማለት እዩ ወላ በዓል ኪንግ መኒ ናይ ጆርዳን ማለት እዩ ግን ብታሕቲ እንድሕር ርኢኻዮም ቶታሊ ምስ እስራኤል ጠጠው ዝበሉ እዮም ብካልእ ኣዘራርባ እስራኤል ከዓኒ ንኣሜሪካ ትውንና ትእዝዛ ከም ስርዓት ስለምንታይ ነቲ ኮርፖሬሽንስ ስለትውንኖ ማለት እዩ እዚኦም ኩሎም ከዓኒ ኣብቲ ሺፒን ላይንስ ይኹን ወላ ኣብቲ ኮርፖሬሽንስ ይኹን ምትእስሳር ዘለዎም እዮም እቶም ብኣፎም ተቃወምቲ ዝመስሉ ኤርዶጋን ሕጂ ወዱ ልክዕ ኣብቲ ሺፒን ላይንስ ኣብቲ እስራኤል ትውንኖ ኣብሎ ናቶ ኢንቨስትመንት ሳዑዲ አረቢያ እቲ ኢንቨስትመንት ናቶም ኣብሎ ማለት እዩ ኣብቲ ምስ እስራኤል ዘሎ ኮርፖሬሽንስ ኣሎ ማለት እዩ ስለዚ ነዚ ነገር እዚ ንሕና ኢንተርናሽናል ክርዳእና ኣለዎ ሎካል ጥራይ ሓሲብና ክንወፆ ንኽእል ነገር የለን ሎሚ ኢንተርኮኔክትድ እዩ ዓለም ክንዲ ቡኛ ክንዲ ኩዕሶ እያ ኮይና ዘላ ማለት እዩ እዚ ክርዳእና ኣለዎ አንስቴብል ወርልድ ኦርደር ተፈጢሩ ኣሎ በዚ ምክንያት እዚ ማለት እዩ ምክንያቱ ኣብ ሼኪ ሲትዌሽን ኣሎ እቲ ሲትዌሽን ማለት ዘለና ሕጂ the bitter situation of transition ኢና በፂሕና ዘለና ንሱ እዩ ከዓኒ ሕጂ ልቡጥ ዝሕቆን ዘሎ ዝዓለም ልቡጥ ጠፊእዎ ዘሎ እዚ ንባዕሉ ድማ እንድሕር ታሪክ ዝረስዐ
ታሪክ ዝዘንግዐ ሚዛን ወሲድና ክንገጥሞ ንፍትን ኮይና we will fail ካ ጌርና ኣለና ኦልሬዲ ማለት እዩ ባላንስ ኦፍ ፓወር ሕጂ ኣበይ ከም ዘሎ ጠፊእና ኣሎ ንሕና ፍታሕ ጌርና ንወስዶ ወላቶም ምሁራትና ዓበይቲ ሊቃውንቲ ዝበሃሉ ፍታሕ ገይሮም ዝወስድዎ ወይ ምስ ኣሜሪካ ምቋም ወይ ከዓ ምስ ኢስት ምቋም ምስ በዓል ብሪክስ ምቋም ገይሮም ወስዶ ኣለዎ is that the solution ዝዓብ ክትዕድዮ ማለት እዩ ምክንያቱ እቲ ሓደ ዋላ እውን ብደይ ሆት ዎር ወላ ብደይ ሓይሊ ይኹን እምበር ስክራምብል ፎር ዴቨሎፒንግ ካንትሪስ ይኸይድ እዩ ዘሎ ወላ ትኢስቱ ዘሎ ማለት እዩ ወላ ትኢስቱ ዘሎ ወላ በዓል ቻይና ከማን ብሰላማዊ መንገዲ ብፍቶትካ እንታይ እዮም ዝገብሩ ዘለዉ ማለት እዩ ኣብ ትሕቲ ቁፅፅሮም የእትውካ ማለት እዩ ስለዚ እንታይ ዓይነት ስታንድ ይክህልወካ ዘሎ ኣብዚ እዋን እዚ ኣዕሚቕካ ሓሲብካ ክትከይድ ኣለካ እንታይ እዩ እቲ ኖን ኣላይንድ ዝበሃል ሳይንቲፊካሊ ምስ ኩሉ ከይተባኣስካ ነፍስኻ እንካን ሃባን ብዘለዎ መንገዲ ከተካይደላ ትኽእል ንሃገርካ ክርዳእካ ክበቃዕ ኣለዎ ምክንያቱ እዚ ክልቲኡ ኔትዎርኪን እዚ ውዑይ ይኹን ዝሑል ብዘየገድስ ሓደገኛ እዩ ማለት እዩ ንሓደ ክምዕብል ዝደለየ ሃገር ኣፍሪቃውያን ሕጂ እዚ ሽግር እዚ ስለ ዝወርዶም ዘሎ ይቃለስዎ ኣለዎ ንዕኡ ኣትሊስት ቴዎሬቲካሊ ይቃለስዎ ኣለዎ እዚ ክርዳእና ኣለዎ ማለት እዩ ክንዲ ተመክሮኻ ምምዛን ናበይ ከይድ ከም ዘለካ ካብኡ ነቒልካ ምሕሳብን ድማ እንታይ ኢና ንገብር ዘለና እንድሕር ኢኹም most of the time ዳርጋ 3/4 irrelevant ዝኾኑ subjects ኣምፂእና ንካታዕ ማለት እዩ ኣብ ነፍሲ ወከፍ ዙማት እንድሕር ክትሪኢ ኮንኩም ኣብ ገሊኡ ዙማት ብዛዕባ ኮንስቲቱሽን ብዛዕባ ናሽናል ጎል ገለመለ ኢሎም የምፅልካ ማለት እዩ እዚኣ እንታይ ማለት እያ ነታ ታሪክካ ትማሊ ተጋገኻያ ኣብ ሽግር ዝኣተኻያሲ ዘሊልካያ ክትሓልፍ ማለት እዩ መዛ ክንዲ ተጋጊና ትብል ክንዲ ዝሽግር ፈጢርና ትብል ንኣብነት ብቐጥታ እንታይ ማለት እዩ እዚ ነበረና ናይ ቀረባ ዝሓለፈ እዋን ናይ ውግእ ኤርትራ ኢዳ ዘእተውትሉ ኣብ ኢትዮጵያ ንዕኡ ክንዲ ጉቡእ ሚዛን ክንዲ ትህቦሲ ኣብኡ ስለተጋገኻሲ ሕጂ ብዛዕባ ኮንስቲቱሽን ቀደም እንዲና 34 ዓመት ጌርና እኮ ወላ ክንቃለስ ከለና እውን እኮ ብኸምኡ ክንካየድ ኢና እኮ ንቃለስ ጌርና ንዕኡ ከተዘንግዕ ክትብል ግን ኢረለቫንት ዝኾነ ሳብጀክትስ ተምፅእ ማለት እዩ እዚ ፀገም እዚ ንገብር ኣለና ካልእ እቲ መወዳእታ ዝበልኳታ ኣምን እስማዒል ዝበልካያ ናይ ዕዳ ቀዳሞት ንዳሓሮት ትብል ከመይ ክትከውን እዚኣ ልክዓ ዕዳ ቀዳሞት ንዳሓሮት እንድትርፍ ሕጂ ንሕና እዞም ዳሓሮት ዘለዉ ድሕሪና ዘለውሲ ከመይ ሃለዋት ኣለዎ ከመይ ገይሮም ይኸዱ ኣለዉ ርድኦም ደሎ እዚ ክንብሎ ዘለና ሕጂ ንሕና ዓለምለኻዊ ደረጃ ብዓለምለኻዊ ደረጃ ተረዲኦም ድዮም ዝኸዱ ዘለዉ ምኽርና ሰምዑ ዘለዉ ወላስ ንዓና ነጌት እዮም ገይሮምና ብተግባር ክንሪኦ ከለና ነጌት እዮም ንገብሩና ንዓና ወላ ክንፍረ ኣድሪ ከማና ይርኢናን እዮም ትዝክሩ እንድሕር ኮንኩም ኣብ ኣሰላጢት መፂኦም ነይሮም መፂኡ ነይሩ ውፉይዲ ወላ ገለ ኣነሳ ሃንደበት ንዓይሎም እየ መፅአ እምበር ገለ ኢሉ ጥራይ ይኸይዱ ማለት እዩ which means ብዛዕባናሲ ወላ ሓንቲ ነገር ክሳ የብሉን ማለት እዩ እዞም ኣቦታተይሲ ከም ዝብሉ ኣለዉ ኢሉስ ዘድህበልና ሰብ ኣይኮነን ማለት እዩ ብናቱ መንገዲ ጥራሕ ከይድ ድኽእል ንሱም ከምኡ ዝኣመሰሉ ስለዚ እቲ ኣብ መንጎ ንሕናቶም ክንምዕድ ንኽእል ኢልና ንሓስብ ተመክሮና ንሕስያብ ዘይብሉ መንገዲ እናመዘና ንኸይድ እሞ ንረክቦም ንብል ዝርከበና ኣካል ከማን ኔው ይደሎ ኣብዩ ምስ ካልኦት ምሳና ዝምድና ገዲፉሲ ምስ ካልኦት ዝምድና ገብር ኣሎ ማለት እዩ which means ወላ ካብ በጋግስኡ ክትሪኦ ከለካ ብንሕስያ ንኸይድ ኣለና ኮይንና እምበሪ ትኽክል ኣይኮነ ኣነ በዘይ ንሕስያ ክዛረብ ስለዝደሊ ይብል እንዲሱ ብርጌድ ንሓመዱ እንዲ ዝብል ወላ ካብቲ ሽም ጀሚርካ ኣነ ብዙሕ ዝቕበሎ ይኮንኩም ምክንያቱ ኣብ ሃገርና እንድሕር ሰብኣይ ንሓመዱ እንዲ ኢልካዮ ዘይግድሶ ማለት እዩ ንሕና እንደሊ ዘለና ዝግድሶ መንእሰይ ብስድራ ቤቱ ዝሰምዕ ንቃልሲ ናይ ኣቦታቱ ዝርዳእ ንጉድለታቶም ዝነበረ ዝእርም ዝግድሶ ንሓመዱ ዘይዓጅቦ ማለት እዩ ወላ ይሙት ወላ ዝመፀ ምፅኣ ኢሉ ዝበኣስ ማለት እዩ ድላይ ዝገብር ማለት እዩ እዚ ካሓድ በሎ ዝገብር ማለት እዩ እዚ ነገር እዚ ንባዕሉ ካብ ኣበጋግስኡ ሳዕ ዘለዎ ሃለዋት ሕጂ ክእረም ኣለዎ ንኣቦታቱ ከኽብር ኣለዎ ንታሪክ ኣቦታቱ ተቐቢሉ ክእርም ኣለዎ እዛ ዓይነቱ መንእሰይ እንተፍሪና ጥራሕና ንሕና ቁም ነገር ክንገብር ንኽእል ማለት እዩ ካልኣይ ነገር ሕጂ ዓለም ኣነሲ ሓደ ነገር ኣንቢበ ሎሚ ድዩ ትማለሲ እንታይ ምሽ ሕጂ ኣብ ኤኣይ በፂሕናስ ገለ በፂሕና
ናብ ካብዚ እንታይ ከም ትብሎ ናይ ኦይል ፕሮዳክሽን ናይ ሚድል ኢስት ዝነበረ ተሓሊፉሲ ናይ ባትሪ ሲስተም መፂኡ ናይ ኤሌክትሪካል ቻርጀርስ ገለታት መፂኡ ዝኩሉ መብራህትታት ድዩ ማኪናታት ድዩ ከምዚ የብል ኣሎ ሕጂስ እንታይ እንዲበ ሓደ ዝረኣኽበሎ መዓልቲ ትማልባ ጃፓን ሲ እቲ ታሪኾም ሪኦም ተቐፂዖም ካብ ታሪክ ሲ ጥራይ ናብ ምዕባለ እዮም ኣድሂቦም ብምልኦም ሕጂ እንታይ ዝብል ኣንቢበ ጃፓናውያን እንታይ ጀሚሮም ኣለዉ ቶዮታ ካምፓኒ ሲ ብማይ ጥራሕ ብማይ ድኸይድ ኢንጂን ብሃፋብ ጥራይ ማለት እዩ ሕጂ which means እንታይ እዩ ዝነግረካ ንባትሪ ቻርጀርስ ከማን ቻሌንጅ ገብሮ ኣለዎ ማለት እዩ በዓል ቻይና ንስዮ ኣብየን ዝለዓለ ክሳይ በፂሐን ዘለዋ ማለት እዩ ሕጂ ንዕኡ ቻሌንጅ ገብሮ ኣለዎ ማለት እዩ ነቲ ናይ ኦይል ድማ ከምኡ ቻሌንጅ ይገብሮ ኣለዎ ማለት እዩ ሕጂ ፅባሕ ንጎ ከማን ድመፅእ ምዕባለ እቶም ሰላም ኣብ ዓዶም ዕቂቦም ትዕግስቲ ገይሮም ኣብ ትምህርቲ ኖውሌጅ ኢዝ ፓወር ዝበሃል ጥራይ ሒዞም ዝኸዱ ዘለዉ እንታይ የረድኡና ኣለዉ ምዕባለ ካልእ የረድኡና ኣለዉ ቶሞሮ the world will be changed ማለት እዩ ተዳዚ መሪር ቢተር ትራንዚሽን ዝበልኩም ሓሊፍናዮ ክንሓልፎ ተኻኢሉ እቶም ንዑ ዝግደሱ ኣካላት ኣብ ካልእ ምህዞታት እንድሕር ከም ዝኣመሰለ መፂኦም then the water will be the most expensive than oil than battery chargers ከምዚ ክኸውን እዩ ማለት እዩ እዚ ንባዕሉ ፖለቲካሊ ኢኮኖሚካሊ ኤንድ ሶሻሊ ንዓለም ክቕይራ እዩ ነቲ ዝምድናታት ናይ ምዕባለ ድማ ክቕይሮ እዩ ማለት እዩ ስለዚ ከምዚ ዓይነት ገይሮም ዝሓስቡ ምሁራት እዮም ዘድልዩና ዘለዉ ነዚ ኣብ ግምት ዘእተ ኔትወርኪን ናይ ዓለም ብሓባር ኣፅኒዖም መንገዲ ዝሕብሩ ኣካላት እዮም ዘድልዩና ዘለዉ ንሕና ፍንጠርጠር ንብላ ኣለና ብዝከኣለና ዓቕሚ ንዓነ ከማን ከንብቡ ዝኽእሉ ሊቃውንቲ የብልናን እሞ ኣነ ውሕልኩም ከይትኸውን يغني هذه أخ عزوة. Okay, Bashay, thank you. እቲ ኣርእስቲ ኩሉ ግዜ ኣብ ከባቢቲ እንዶ ኣለዎ ዶ እዚ ሰፊሕ ደንበ ተቃውሞ ዝብል ክተቃለል ክኽእል ምእንቲ እንታይ እዩ ዝጠልብ እቲ ሚኒመም ንደንበ ተቃውሞ ከራኽቦ ዝድለ ኣብ ምቅርራብ ክበፅሕ እዩ ኣብ ምቅርራብ ክበፅሕ እዩ ሰላም ድሓን ደቐኒኹም ኣብ ምባሃሃል ክበፅሕ እዩ ኩሉ ግዜ ተተሓቢኡ ተተሸፊኑ ዝኸይድ ውልቀ ሰብኣዊ ይኹን ጉጅላዊ ቅርሕንትታት ኣሎ እዚኦም ክጠሓሱ ክኽእሉ እዩ ክናሳሕ ኣለዎ ካብ ዘበለኒ ኣብቲ መእተዊ ኣነ ከም ውልቀ ሰብ ምናልባት ተመሊሰ ናይ ምርኣይ ናይ ምምዛን ዓቕመይ ድኹም ክኸውን ይኽእል ግን በቲ ዝፈልጦ ተበጊሰ ክናሳሕ እንተደኣ ኮይነ ምስ እስማዒል ምስ ዑባይ ክራኸብ ቅሩብ ኣለኹ ማለት እዩ እስማዒል ካብ ዝፈልጦ ተበጊስ ይኹን ካብ ሰምዖ ወዝንዝንዝንዝንዝን እውን ከቀራሕን ዝኽእል ሰሪሕካ ኢኻ ክብለኒ ኣነ ከዓ ዕላማይ ንሱን ምስጋር ስለ ዝኾነ ክቕበሎ ክበቅዕ ስለዚ ናብ ሰላም ድሓን ደቐኒኹም ክበሃል ክበቅዕ እቲ ዝድለት ሚኒመም ሪኳየርመንት ኢለ ዝሪኦ ካብኡ ማሕበራዊ ዝምድናታትካ ምምዕባል ምምስራትን ምምዕባልን ይስዕብ ኢለ ዝኣምን ምክንያቱ እቲ ዝጋረደኒ ተኣልዩለይ ኣሎ እስማዒል ዑባይ ከምቲ ኣነ ክቕበሉኒ ከምቲ ቅኑዕ ዕላማ ኢለ ተበጊሰዮ ዘለኹ ክቕበሉኒ እገብር ኣለኹ
ማለት እዩ በዚ እናተቀራረብካ ባይታ ክትሰርሕ ትኽእል እቲ ሚኒመም ክግበር ዝከኣል ዝብሎ ማለት እዩ ኣብ መማዕባል ማሕበራዊ ዝምድና ዝነበረካ ውልቀ ቅርሕንትታት ምብቅዑ ማለት እዩ ኣነስ ምእንቲ ሃገር እናተቃለስኩስ ገባ እናተቃለስኩ ዝነበርኩሉ እዋን ቂም ዝሓዝኩሎም ሰባት ኣሎ ውልቀ ይኮነን ኣብ ኣሰራርሓ ናይ ቃልስና እዩ ሓደ ሓደ ግዜ ፈንጠጋር ዝብሎ ነገር ኣሎ ሓደስ ቆልዓ ክውፅእ ልል ካብ ስመራ ናብ ወፃኢ ማለት እዩ ተጋዳላይ እጂ ብሓፂር ግን ኣነ ከኣቲ ናብ ጉባኤ ዝወፅእ ዝነበረ ህዝቢ እሞ ኣብ ጉባኤ ተሳቲፉን ናብ ከተማ ዝምለስ ሰራሕተኛ የዘዳሎ ነይረ እዚ ኣነ ብስም ንሰራሕተኛ እትኸውን ቮት ንዕኡ ክህቦ ኣይደለኹ ኣይከውንን ኢለ ሓደ ካሊእ ዝቃለስ ከውፅኣሉ ዝኽእል ካሊእ ነዚ ክህቦ ይክእልን እየ እዚ ብካሊእ መገዲ ክትደልየሉ ኣለካ ኢለዮ ማለት እዩ እዚ ሕና ካብ ኣስመራ ውፅኢና ስመሊስና ከዓ ንካልኦት ዝውክሉ ገዲፍናስ ብዙሕ ተኣሽሙ ኣለዎ ካልኣይ ንስኻ ንባዕልካ ሰብዓን ሸሞንተን ደቂ ሓረስታይ ግድን ተሰለፍ እናበልካ ካምፔይን ትገብር ዝነበርካ ንምድላው ፀላኢ ውግእ ዝመፀና ዝነበረ ንስኻ ኣብዚ መፂኻ ውላድካ መንደኹ ትብል ዘሕፍር እዩ ኢለዮ ማለት እዩ በዚ ኣብ ካሊእ እዋን ዕድል ረኺበ ኢሉ ከጥክዓኒ ፈቲኑ ማለት እዩ ካብቲ ብገለ ምክንያት ኣብ መሪሕነት ዝነበረ እዋን ሕጂ ኣነ ብነብሰይ ነቲ ሰብ ዝፀላእኮ ወይ ኣብ ናይ ቃልሲ መትከል ስለ ዝተፈላለና ኣይኮነን ግን በዚ ምክንያት ተፃሚዱ ቅርሕንቲ ሒዘ ማለት እዩ ኣይምን ቂም ሒዘ ሕጂ ኣነ ኣብዚ እዋን እዚ ሓሊፉ እዩ እቲ ጉዳይ ብዛዕባ ቃልሲ እዩ ነይሩ እቲ ጉዳይ ብዛዕባ ግደኻ ብሃገራዊ ቃልሲ እዩ ነይሩ እቲ ጉዳይ ሕጂ ኣብ ሃገራዊ ጉዳይ ንቃለስ እናበልኩ ነቲ ናይ ቀደም ቅርሕንቲ ሒዘ ክኸይድ ኣይክእልን ኣይደልን ስለዚ መራኸቢ መስኖ ምስራሕ ዝበልኮ ነዚ እዩ ስለዚ ነብስና ከምኡ ዝኣመሰሉ ኣብ ርእስና ዝሓደሩ ነገራት ይህሉ ብደረጃ ውድባት ወይ ጉጅለታት እውን ከምኡ ስለዚ ኣብ መማዕባል ማሕበራዊ ዝምድና ዝነበረካ ውልቀ ቅርሕንትታት ምብቅዑ ማለት እዩ ዘበለኒ ንሱ እዩ እታ ነዚ ከተስራሐና ትኽእል ኬሚስትሪ ካበይን ብኸመይ ንሰርሓ እዩ እቲ ሕጂ ዘዛርበና ከመይ እንታይ እንተገበርና እዩ ክንሰርሓ ንኽእል ክንምልስ ኣብ ንኽእለሉ ደረጃ ከመይ ክንበፅሕ ይህልወና እዩ እቲ ዘዛርበና ዘሎ ንኪንኡን ንዝተፈናጥሑ ፖለቲካዊ ኣረኣእያታት ኣተሓሳስባታት ብኸመይ ንጥርንፎም ምክንያቱ ሕቶ ህዝቢ ሕጂ ሕቶ ምድሓን
هاجرن هزبن بقلهم بار حتى بخمينات كات حساسباتات وين تليوكا سن حساب وين تليوكا كل حساب ideology theory whatever it is التتكبر نختتكبر تقال سليف وانا يكون ازي ابز بخامس اتاغا نبوليتيكاوي سلطان كا بتودادرلو ببروغرام كا حيزكا تقربلو ناي ممارسي اجنداي ስለዝኾነ ከሚልና ወንበስሕ እዚአን ሎሚ ክምለሳ ዘይኮነስ ርእቶታትና እናሃብና ከነድቅቆ ኣብ ንኽእለሉ ደረጃ ክንበፅሕ ክንክእል ተዚ ኮይኑ ካብቶም መሐከሚ ክሰርሑ ዝኽእሉ ሓንጎላት ኣብዛ ገዛ ንእሽተይ ገዛ ዘለና እምነት ኣለኒ ክብገስ እንተዘይተኻኢሉ ካብ መን ኢና ክንብገስ ክንፅበዮ ንኽእል ኢለ ክሓትት ዝኽእል እታ ክታና ከምቲ ዝበልኮ ሕጂ ክንደየሎ ሰዓት 4 ፈረቓን ፍርቂ ሰዓት ተሪፉና ኣሎ ናብ ውሽጢ እዚኣ ኣእቲና ርእቶታትና እንተንህብ ፅቡቕ ብል ከምኡውን ዝመፅእ بخمين تقربت حي زبل رئيتوي ساجشن انتليون بستفالي ارستيخون وهيك عاد السيما ارستيقن نزي تحكل كجبر اللو بزخي المجدي تنقرب ساجشن انتليون كفبالي مودة اتام على تيقن اللي سلزغوني رئيتوهم هاو داويت نقعد حنمس اكا داويت في الصحاية أنت وين كيبلكو نابلكوس وسخا خاص أنا حكا جيت مليسكا أوكي إسماعيل قالوا أدل وكان كيف زياد بالكاياسي زي أنا personalizing politics يعني بوليتيكاسي يس والقوي نتي مقبارو سي حدا خبتي حدا خبتي حبتي يصقم ذلو يعني مالسي هنا مثلا نمبري كابتي سوشيال سيستم ناتنا سوشيال كان انتايو ببيرسونال درجاني بافليشن بافليشن يس درجة نحز بلول يعني نحز مالتي نحنا دو يعني سي كم خبري زتنكف ويقال زتنكف كم حيزو خطولهم كل عادة سي دايما مالتي يعني كبري تتنكيف اللغو ويكاني تقودي اللغو حدا خبتي definitions ناتو يعني ويكا حدا كان نايتي definitions فابي اريتراوي بوليتيكا تاشموسي ازي كم establishment بوتا حيزو ماتي يعني نابنت ابي زبرتاو قالسي مفللايز مسألو جزي يعني حلفي بشنقنا حزباوي جنبار تي يعني السلالفاناتهم وكاغرناتهم it was more of a regimentation militarization انت زي كوينو بوليتيكا حواس اينورنا ويكو orientation اينورن بزعا بوليتيكا اميني يكونن يمس بزعبات غداينا ኤርትራ አሚኑስ ንዑ ንخصوا መጽዩ ዳራይ በወታደራዊ ሳይንስ ንበሎ ወይ ስነ ፍልጠት ይዝኸይን ነይሩ ያኒ ማለት እንታይ ዝብሎ ሲ belief system ወይ conviction ዝበሃል ነገር የለና ወይ ሕጂ ምቲ ፍልልያቲ መታን ክኸይድ ወይ ካኒ ካብ ካልኦት ዝፈልዮም ነገር ንኽኸይድ ኣብቲ ሶሻል ታቡስ ንዑ ህይወት መሃብ ወይ ከዓ ንዑ ህይወት ምስኳዕ እዩ ተገይሩ يعني ንኣብነት ናይ ፖለቲካዊ ምፅላእሲ يعني ፐርሰናል ፅልኢ ክወፀር ኣለዎ ንኣብነት ኣብ መርዖም ኣይትኸይዱ ሰላም ኣይትበልዎም እዚኦም ማሕረትዮም እዚኦም ገለዮም ከምኡ ኮይኑ يعني እዚ ከዓኒ ኣየናይ ሸነኺቲ ታሽቲ يعني ፖለቲካዊ እምነትን ፖለቲካዊ عقبتن كند زخون يعني
ናይ ክብርን ናይ ገለን ናይ ባህሊ ናይ ኖርምስ and values يعني value system ዝኾነ ሰብ ዘ يعني ይንኣስ በስ ዝኾነ ኮሚኒቲ ዝኾነ ሕብረተሰብ ናቱ እንታሽሙታት ኣለዎ يعني ናቱ እንታ ሕጂ ኣብኡ ንሱ ንዕኡ ፖለቲሳይዝ ኮይኑ ቀፂሉ يعني ቀፂሉ ስጋብ ታሽሙን ቀፂሉ يعني ቀፂሉ ንኣብነት انت سقاب كندي وين كيلو يعني من السلام اب زيت بالو مرعني موتن زيت الرقبولو قالت كمان تبصحي يعني اذا حدا خبتي صقمات يزلو ጉዳይ يعني تي صقمات يزلو يعني ፖለቲካሲ ካቢ ውልቃዊ ወይ ካ ማሕበራዊ ጉዳያቲ ክትፈልዮ ምስኣነ ንኣብነት ሰውራዋይቶ ናብ ክልተ ክምቀል ከሎሲ يعني تي ምምቃል ፖለቲካዊ ነይሩ يعني did not have any other things يعني سو كمان تكنيكال زخونه ነገር يعني انا سايد شي نير يعني ازي مستي هاغراوي صلاله شعو زنبره زي حوري كمرحو استغبره يعني دسو كم يعني سي بيرسونال كم تنكاف امبيناين احنا كما صوروا بايتو يعني كم صوروا بايتو ስለዚህ يعني سي يعزب عوغا ابتوش تتاشموسي كفافيلو يعني كفافال ሰሪቡ يعني تودب መጨረሻ ኣብ ክልተ ተመቂሉ يعني ሕልም ምቃሉ በጋ ብዙሕ ፖለሚክስ ካየን ነይሩ يعني ብዙሕ ቅጥዓት ይካየን ነይሩ يعني ብዙሕ ቅጥዓት ብፅሑፍ ዲዩ ብገለ ይካየን ነይሩ እጂ ኣብ መጨረሻ እቲ ሞክቲ ኣብ ዕፁ መገዲ ኣብ ዝበፅሓሉ ግዜ ከይተፈለጦ እቲ ሰብ ናብቲ ናይ ሰብኣዊ ነገራት ወይ ከዓ ናብቲ ንኣብነት ብቀበይላ ድዩ ብገለ ድዩ ፍላን ከምዚ ስለ ዝኾነ يخوين يعني لحراي إذا justification خيط مسألة هنتاي هوين يعني أو كلت مستمغلة يعني majority نايت حدا شنا قال كفال ناي حبرسب majority نايت حدا هاني قال هذا كوينو خيدو مالك يعني look how politics get damaged بيتي حصو حصير زخونه الرأي يعني بوليتيكالي كاب انتاشمو كتفلي زي ما قالكا زي انتهي سبب يمصالكا يعني كتريو كرايكا يخيل ابزي يعني سلازي خبتي يعني سب خزاربولو زلوو ወይ كاني يعني تمراميروسي خونو زلو نطبي زي حديثي نبصها وسيتكا كم امنت وسيتكا زي هو مبارك لومي هي it is a good position يعني على سي good عملنا سي ناي تمرتي element زلوا ነገር يعني ስለዚህ ዋይ ሹድ عملنا سي تمالي خمسة ስለ ዝገበረ سي ሎሚ ኣብ ሓደ ንክልተና خواص ዝኽእል መርሆ ዘለዎ ፖለቲካ መገዲ በፂና سي ስለምንታይ ሓደ ክንክምጽእ ኣይንኽእልን يعني ወዳ ሳብታ ኣስመራ ዝተረኸበት ነገር ስለምንታይ ንኣብነት ኣብ ካናዳ ሒዝካያ ትመጽእ ሞኒ ኣብኡ እንታሽሙ ትገብራ ኢና ኣብዚ ነፃ ክትከውን ኣለካ ኢና ስለዚ እቲ ማይንድ ሴት ናትና ወይ ከዓ ማይንድ ነሳትና ብሶሻል ባክግራውንድ ወይ ከዓ ሶሻል ኤሌመንትስ ወይ ከዓ ሶሻል ኮንቪክሽንስ ኖርምስ ኣንድ ቫልዩስ ዝዘቕበበ እዩ يعني ዘቕቢቡሎ ንሱ يعني ንሱ it is too socket حدش ነገራት ፔኔትሬት ክገብሮ ከማን ፀገም ይርከቡ ዛት ዝመናምነሲ ሓደ አይዲያ መፅሲ ባሻይ ሓደ አይዲያ ኣምፅሲ يعني يسمع ወይ ከዓ ክሰምዖ ኣለዎን ግን ከኣኒ يعني ካብታ መስማዕኒ ኒውሲ ተመራሚሮም ዝብሎ ዘሎ ባሻይ ዚ يعني ፖለቲካ ዲዩ ፖለቲካ ይኮነን ኮንክሉዥን መፅሒም ሲያ ውሳኔ ሙሳድ ኣይበፅሑን يعني አይን በፅሕና ኣነ ነብሰይ ሓሲያበታን ዳይበ ምክንያቱ እቲ ጉዳይ ናይ ኩላህና ናይ ሕብረተሰብ ኤርትራ ዘሎ ፀገማት ኢና ከም ግሮውን ኣፕስ ኣብዚ ገዛ ሕጂ ንዛረበሉ ዘለና ሕጂ በጋ እዚ ካብቲ ኣንተ ወይ ንዛረበሉ ዝነበርና ጉዳያት يعني ድጉሊ ኩሉ يعني زادك كلا زرقت رقص يعني ወይ ሶሻል ፕሮብሌም ተደግልሎ ወይ ፖለቲካል ፕሮብሌም ተደግልሎ ወይ ሃይማኖታዊ ጉዳይ ተደግልሎ ወይ ገለ ተደግልሎ ኣብ ዘድልዩ ግዜ يعني እተን ሓመኽሽቲ እታሽ ምሰትካ يعني شويه سعر ود سعري امطب فوفهم بالات ذلك يعني
حوقت ولا عزي فوف مبالي تريك يعني خالي اللي كان غير قال بنزينة ولا قلت قال هاي اللي كان يعني هاي اللي كان هل زبالة انت شو يخون يعني قل عيز نبرها بتحتي حموش شيء يعني هل زبالة غزاني مقبيني كله انا زبالة ترير سقاية بالسلع يعني هذا خمي thank you for sharing that point يعني قديسات إننا يا ريت كل سبكم يقبل يعني thank ثانك you يو اسماعيل هو تعرف إذا شجر إن شعوت السبعة بالمريحنات نيرو أتي دب أنا خا ترى تقدر عد في رني وتي أورا دحال صعبوا مخنات جن أنا قدسني نيرة أنا تو من تزبي مسوات نتكفل إلى كسلز وصاكو نزبي أقلقلني زبلوا برنسبل كتلا يكلني I mean صارتي برنسبل كتلا يكلني لكن رمز بالك حالفة حالفو إتحجز الله كنملس الله بزخل ما قد خمي نقرار شفاء بمعبال محبراوي مقربنا زمدناتاتنا اتليست خجمري كالت مينيمم معناته بخوم نحو جميركا محبر بون ست مالتي ولا حبر انت زي لنا حجي بون ست لنا نجران بلع لنا مالتي كابزي نابزي معبل الدرجة خمس صحي كالي اوكي سكي gizie خي آخرنا we have about 10 minutes تخوم كتبونا بقيلكم سيد مرحبا سلام عندنا دخل بحال تنحي صبوندي اتي سقم دلوغن همدي مستا قدامت مزارب دحروت كوينا لنا اتي problem هنا look at Handy. Every Frenchman wants to be a Napoleon and every Eritrean wants to be Isaias. Isaias isn't without naming and Haidalana. Look at Tansi his was a law Mabrati, we can see his was a law funds, a Saturday Kwana Kali, I Sevillania, مبرهت يا أخي أسي من دايتي مبرات تريد حما أي علم مدقنا سلميت واخر مهنياتو لس مبرهت حتى تترقم سبكي من السريع مهنياتو can the if you repeat lies several times by the end of the day look I'm the Netanyahu يحسوا مش that is doubtfully go wrong anyway coming back to the point تي نعم نحجي أبزناي دكتور توماس نزارب نعم دكتور توماس زمزو حدش نقرأ هو نقل it's problem ناتو he couldn't repackage it to appeal to the present day problems. معناته reconcile, yes, by the end of the day we have to reconcile, but on what grounds? Truth, whose truth are we talking about? Reconciliation, who is going to reconcile with who? معناته at the moment أب 3 عامات دترنايو how underdeveloped جيرونا الله تحبرتسب التحبرتسب دي غير زي كاله ويس نحنا هنا أدم نخون دلنا أبدأ جزلنا ببدأ أفنى نزرب أو وش دلو دما كان الحجة واحد نايزو لنا رئيس دعرينا بدأ بلي بالنصحة ترى الفخاص نعزو زولو this is what it is. So sometimes we need to question, we need to go back and say, because life is lived forward but understood backwards. We need to go back to the bolts and nuts. أبزز حناس أجمعت ناس أجمع خنا اليوم تداوينا ما كان الحجة بهذا أنا حي بأستاذ إسماعيل كمون أستاذ باشاي. We need to talk about it in a very open and clear. Everything is up for a grab. Everything needs to be on the table in order to be discussed, in order to be, we need to go right to the level of the depth of the sea. Wish to not to drown, but to clean. The last 35 years has been ethno-linguistic problem.
حد بحلي حد حزبي نحنا نسو نحنا ندابلنا نحسو أزياء أسقم دلا كابزا دائرة زي كابزا سيركل زي أخي وصلنا دماني will never be able to match it. It is أسقم دلا دنتاي أتم مهاراتنا بروفيسوراتنا زولو زلو دماني what they are doing is it is guhaf نعو recycle جرم حزامنا يموزو. Come on, wake up and smell the coffee. Well, we don't live in the past, we live in this era. تي إيرا نحن ما نريو لنا بسودان دولو سجن يسألونا دولو بإثيوبيا دولو يسألونا دولو بسكر بحلو يسألونا دولو. Why don't we admit نحن عاد قرن من قد نبر سلزلنا قرن زخانة بلتع زخانة التحساس بايدلنا. We cannot go through the old style بحنتو أنقع بحنتي whatever it is gazeta ولا radio ولا دمت حفاي تكم نراتو زخون نزا حفاش منقحتو إذا أقل مدن قريتيا. So we need to wake up مالتي. Thank you very much. ودي الله ممهر حي أوما لو هلو تزاروت لهم feel free. إلا المسلم هلو ناباي مسلني هو كسمعكم صنيحي مجمريا سلام نقولكم أجيش هي إذا لهو من قابت زغشكوس سبات بزحات سلز نورو كخفي تقدر حسابك هاي كالكم الجيجن أنا مودة أوصي إلى سلز اللهوس بمخنيات تقدر بدليل مو كان حجي I think تذكروه تخونو خميجري تقريبا تحطو قرب رسعي أخوان خيلي نحن إيرتراويان سي نزخن نبوقعو دينا ويعقمل لنا دو زبل وزارة ربنان ينا ذكرني مالت بوليتيكا خنسر حسي بقعاتها لنا ديو نتخونتات كنقطمو نخيل دينا زبل يمتعني كم حطو مالت مخنياتو بوليتيكا ندعرو غينو استفلاليو حساباتن رئيساتاتن زوارا درولو مخمي غيركا عمري كونسايل غيركا التعريقا نهزب بزرب حلو مقدي بوليسيتات توص استفلاليو صقاتات ناي هاجرون كمي غيركا ناب حزبي مقرح እቲ ማሕበራዊ ጉዳይ ዝደልዮ ሕብረተሰብ ኣብ ትምህርቱ ድዩ ኣብ ሕክምንኡ ወይ ኣብ ካልእ ነገር ከመይ ገይሩ ክረክብ ይኽእል ዝሕግዝ ሜላ እዩ ፖለቲካ ብሓፈሽኡ ኣነ ክሪኦ ከለኹ ኣባና ግን ብጣዕሚ ዝተሓዋወሰ እዩ ዝተሓዋወሰ ከዓ ኣነ ብዝመስለኒ ገለ ኢሞሽን እውን ንሕውሰሉ ከይንኸውን ትህልኽ እንተወይ እስማዒል ይመስለኒ ህልኽ ዝበሎ ህልኽ ኣለና ህልኸኛታት ኢና ኩሉ ግዜ ከዓ ብዓይኒ ኣነ ዝሓስቦ ጥራሕ ክስዕር ኣለዎ እውን ከም ሓሳብ ኣሎ እንድዩ ንሱ ኩሉ ሰብ ክስዕር ኣለኒ ኢሉ ዝቃለስ ኣብ ህዝቢ ግን ከዓ ህዝቢ كأليل كاز قبل أبتي توارا در لخ حساب مالك ما عدل كوينو أبتي وش تهاجرنا عدل زي يلا حزي حما عزفني مجمريان هوتو نخنا بريلو زخنان زي كونن بروباغندا لا نزحي زنبر زنبره نقولات عنيحو نهزبا حالتاتون بزخون يكون مقدين دامل خمسيو الحرين هزباء حيلتات ملاخون بشم هزباء وقمبر من نجبهاون مليخو كابون دحار نحبرة السب إيرترائي مليخو ماليت تقول جلي بب زخورة مقدخان لا سعارس لازم نتسيه كموتسيت ناتو أبدا حجز لنا عدنا يكونن ماليت سلازي تناتنا تقاومو أبدقى بناي دقى زولو خونتا زوت صلو ولا وني ني بوليسيتات ناي حنتي أو حنت هاجرون تلوها قبل ذيك
ነንሕርሕና ጥራሕ ዘባእሰና ጉዳይ ኣሎ ማለት እዩ ስለዚ ነዞም ኩነታት እዚኣቶም ሩይ ቁፅር ኣቢልና ብደቂቑ ምዝርራብ ምግምጋም ክንግምግሞ ከዓ እቲ መድረኻት ንዓና ትምህርቲ ክኾነና ንደቅና ድዮም ንኣሽቱ ኣሕዋትና እውን ከም ከይደግሞ ንክኸውን ንሕና እውን ደጊምና ከይንደግሞ ክንግምግሞ ይግባአና ኢለ ይሓስብ እቲ ናይ ቅድም ዝነበረ ገምጊምና ክሳብ ዝቐረባ እዋን ዘሎ ኩነታት ገምጊምና እምበር ከምዚ ዝበሃል ነበረ ገይንዝታት ኣይክንደግሞን ኢና ኢልካ ካልእ መደብ ንዝመፅእ ኩሉ ግዜ ንቃለሶ ንዝመፅእ እምበር ንሕጂ ኣይኮነን ንዝመፅእ ክብል ከለኹ ወላ ካብ ፅባሕ ጀሚርካ ማለት እዩ ስለዚ ኣብዚ ናይ ምውሃሃድ ግን ዘይንቡር ገይርናዮ ኣለና ማለት እዩ ተተቋዩቃስ እንትኽበሃል ፀንሐ ፐርሰናል ጉዳይ ጌርካ ምርኣይ ተበፂሑ ኣሎ እቲ ስርዓት እውን ብስርዓት እዩ ዝጥቀመሉ ነዚ እቲ ስርዓት ብስርዓት ክብል ከለኹስ እቲ ግደፍ ይጥቀመሉ እዩ ነዚ ከምዚ ዓይነት ተርእዮ ማለት እዩ ስለዚ ንሕና እንታይ ክግበር ይከኣል ጀነሬሽን እዚ ዝሓለፈ ተመክርኡ ሓደ ብሓደ ሩይ ቁፅር ኣቢሉ እዚ ከምዚ ክሎዥር ዘይኮነስ መደምደምታ ናይ ሓደ ኣብ ሓደ ክትረዳድኣሉ ትኽእል ገምጋም ክትበፅሕ እቲ ቀንዲ እንታይ ሽሙ እንተዘይኮነ እዚ ውግእ እዚ ክንዲ ሰብ ቀቲልኩምልና ገበነኛት ኢኹም ንስኻትኩም ከምዚ ገይርኩም ክንበሃል ኣብ ዝገደደ ሕማቕ ነገር እዩ ክኣቱ ማለት እዩ ስለዚ ብከምቲ ክትብሎ ፀናሕኩም ዳራ ብዙሕ ዝፈላለየሉ ነገር የብለይን እቲ ነጥብታት ሓደ ብሓደ ፖለቲካዊ ኢሹስ ናብ ሶሻል ኢሹስ ናብ ኢኮኖሚክ ኢሹስ ካልእ ተወሳኺ ዘለውን ነቲ ሕብረተሰብ ዝትንክፍ ኣልዒልና እቲ ዝሓረ ገምጊምካ ንድሕሪ ሕጂ እንታይ ክኸውን ከም ፕሮፖዛል ኣምፂኻ ካብኡ እንድሓር እዚ ክኸውን ኣለዎ ኢልካ ሞጎቴ ዝግበረሉ ደረጃ ነዚ ጉዳይ እዚ ዘይዓገበሉ ክዓግበሉ ካልእ ሓሳብ ክውስኸሉ ዝደሊ እውን ክውስኸሉ ክእርም ዝኽእል እንተሎ ኩሉ ግዜ ብዲቤት ብመፅናዕቲ ክንገብር እንተንፍትን ፅቡቕ ነይሩ ይብል ስቑኢለ ኣብ ኣጋም መወዳእታ ከምዚ ሓሳብ ዘቕርብ ዘለኹ እሞ የቐኒየለይ ወዲእ ኣለኹ ተንኪዩ Thank you, Obit. Welcome to the Belko. حموشت بزحخ نقارت إنا إلى صنيحة. We have about 9 minutes. بحتصير gallery تجلس الانترفيو. Yes. interview. عدل كهب تزي لوجن أبزخن زازمامو أنا سمعني تي زي أس بخالي نعم دقاف زخون رأستي غيرنا نزمت زلو سومون تقربنا يون سبو كوين يسمعني كالي انت دقا بزي تقرب ويكا بزي تقصل زبحالا اللي وخا أخل جزي suggestions سناتكم تلقوا لي تزبلت اخون معلش لزخونا نايلومي مدبنا ابزي في السم زخرن كبرن نتوم كل ساعة كابل بنا زي نوصقهم مخا تلقوا خاهم كنفت صن مسوعة النزخفالو بصوتنا دك حزبي يخون